برهان بتحتي فتاري فترت السلام تغنيت نحدري أول حبات تغنينا مدري سلا نفستنا قفينا البحري حجونا الناس وانو تحتا سلا تنقصنا اللي وحليب قوتا عمام تكمينا نزلو ايدك حال والله سماينا نوقيدو وموطع لكاتي تجميرنا خزات مرامك قبيس زرعها سمريت الله يقرف صقي كيف وسنا سربت كيسعنا زرعي عسير سنا سير عسير سنا يكرامتي وعجز صبره تقوي خلنا يوم متائي سرقيانا كم عيني عارات سدي بعد أصنادف حبابات سفرة قلبه مهرت بحري تكنولوجي مرمر بحري ننقص وننقبر شنشاي كتام أبرا ننقص رجو وننقص بيتنا ساعة تحدث مكاني مسمار جهاز مسكاب تاريخ ودمنا سلام تخطاتلت نايز channel كما تخونو تبوك تكونو ناي وترو تمليتنان بحقنانيو لومون كم وترو العلا قدا سنت زلو ومزبلنا يم تحسوتاتن زيناتاتن مسو زخيت تنتنان حزنا لكم قريبنا لنا سام موداتا مدبنا مسانا كتصنحو لايك شير سبورت كومنت بمصحف دما ندخلوا نقبرو تعاري كتحجزوا ناف كالوت كم زباصح دما ناخذ قبرو بتحتنا نحطكم نايلو مارستي سفح زخونه كونتات اب فولي مدرخ علمنا فولي مدرخ ابزلاتلو كنرينا كاب كل دما اب كبابينا اب زوبانا زقاطم زلو دما بعمقت كنرينا حدشت معبالتات بزوح يم زلو كلاتهم دما حدا بحدا كنريهم كفتنينا كسام موداتا مساي صنعو مجمريا كن بز ميجر ايفنت غنجمر here today. But while the Trump administration is very concerned with European security and believes that we can come to a reasonable settlement between Russia and Ukraine, and we also believe that it's important in the coming years for Europe to step up in a big way to provide for its own defense, the threat that I worry the most about vis-a-vis Europe is not Russia, it's not China, it's not any other external actor. And what I worry about is the threat from within. The انتهينا نرزلنا عبد الانكني أنا مينيك سكيورتي كونفرنس أبز كهذا لزلو ناي علمنا زحيلو هجرات زبهلو تشاينا بفلوي الأخناتا منستر قدات وصاينا تشاينا كتوكل كلا أمريكا دما مخطط البريزيدنت ناي دونالد ترامب جايدي فينس ماتيو نيروباويان زسنبدة زرعدة زقطعة قبل ما سنا أوروبيان كسموهم ناي بحكي كم زنا مدفت أنا تمرتنا ديمقراطي زتوهبلو تعبيتنا أمريكا زرقاقصلو أوروبا دما كاب حج ندحر انتهي مخانو عجعة مسايا مس أمريكا كما يكمثل كم صغل بوعد نزن 4 عامت بنصور نجيرو ما مالو دونالد ترامب هذا 3/4 فلوي الأخات ناتو نابي أوروبا سديد نيرو دونالد ترامب حماق يندحر الكوايون أي فتوى من أوروبا تلك زوم زديد ومزل الأخات كابو يقدو زيادة مزازميتنا يتو كل خنريا نخل انت قبلهم تاني دونالد ترامب مس بوتين تزراري بلو نقداينا يوكرين دما بتخكلنيا زخونه منقدي مزازم خبرلي اتي وعلى بعابيو بزعبا سكيورتينا اوروبا زعبا سكيورتينا عالمي سلازي يوكرين زبهال ابت زرباناتو ميبي 100 غزي كزاربلهم حاسبهم نيرهم حنت غزي تراي تقيسوتا يوكرين
بمولو سكيورتي راشا بوتين تقلال ايترق حنا بتزرب عمولو ازي دما كتصلو اليوم دليوم حجي انت يلوم زلو نا اوروبا تصقم وي وين سكيورتي تصقم اب اوروبا انا عي كاب راشا كاب تشاينا كاب كال حيلي كونن زراهني لهم كاب تدا كاب نفسهم سكيورتي بروبلم ناتكم لهم نسخهم اب حزبكم زلكم تممان سلازي خف اي فرح زلكم منبر كاب راشا كاب بوتين زي ما تصقم يبلكم لهم او ماي جاد الزنا بحكي فرفر كبلهم دليل كبر ملسناتهم كتري ويهم انتي زبلهم زلو نسخاتكم نت ديمقراسي زبال تتحسوا زلهم سخهم يقوم يبلهم الله سمعوا Retreat of Europe from some of its most fundamental values shared with the United States of America. Now, I was struck that a former European commissioner went on television recently and sounded delighted that the Romanian government had just annulled an entire election. He warned that if things don't go to plan, the very same thing could happen in Germany too. Now, these cavalier statements are shocking to American ears. For years, we've been told that everything we fund and support is in the name of our shared democratic values. Everything from our Ukraine policy to digital censorship is billed as a defense of democracy. But when we see European courts canceling elections and senior officials threatening to cancel others, we ought to ask whether we're holding ourselves to an appropriately. Wow. This is incredible. ناي بحكي انك تامنوا تشجر زرباينا نسمع زلنا انت عايز بلهم زلو امريكان يوروبان حدا زغبرو متايو ايام زبلو شيرد فاليوز نحنا ناي كلتين حدا تمساسالنت كبرتات لزلنا ايناي تخبرتات يلو ابنت ابزي شانل زي ببزح كنت دي بالكو حيال شفنا زحبكو اب رومانيا استخايدي اب رومانيا يمانا يكن في بوليتيكانيا نايدو كم دونالد ترامب اب رومانيا كونز دلز نبري اب هاجرو رومانيا فرسي لو كسرح مجمره ابت مرجع حزبك مرصو مجمره تايرو ناي راشا انترفيرنس بتيك توك تاعتاتي ليلو ببيت فرد غيرهم تبيت فرد دما بتخكل نايتوم جلوباليستسن اي بعل جورج سوروس زخفل زنبره اكل مخانا زنغري بدحريت مصيون بعلم نتي الكشن كانسل غيرمو من تا انت يمانا يكن في بوليتيكانيا نكاي عوت اوروبا تبحتم ولا حنتي تزاربون ازي حدا عبد ديمقراسي دحري ديمقراسي دحري خوينتي مأسرنا كلنا هذا عبد جهستنا ديمقراسي تخايد اب رومانيا بس عب حجون تكيز قلصلالو ناي بحكي زاس دمم اوروبان نيتون بحد خوينم زغبروي اتمغبار حدا يلو حدا عب كوميشنر ناي اوروبا زنبري اب تلفزيون متيو عويلو انتايل تزاريبو نحنا ندوليو بوليتيكانيا ناف مرجع انت دايمتيو كانسل كونغبرينا لك كمتنا يوكرين ناي رومانيا زغبرنا اب جرمن ون يمانا كنفنت متيوم كما مالتيو كومو غيرانا تم الرجع كانسل كنغبرنا خلينا يلو كزارب سمعنا لنا ازي ني ازنا امريكا كركوحيو ويز بلوم زلو ني يوكرين زي تزارب له مخنياتون اي جلصون كوميلو نتي غزا لامبا قسقيس كربيت كي ولا على سلد فرهمبر اب يوكرين زلو مرحق ديمقراسياو مرحدي بديمقراسي ندحر خوينو تكبرتاتنا عنا زتحازنا ديمقراسي قال ندحر خوينو اب يوكرين كديمقراسي لو دي اي بلنجل تازربا كما يتتنبح زيلنسكي استمرت السبايكون نزيلنسكي باكار رقيبا منيرم كما يجرم ديسريسبكت يجرم مون كريكمي ني بحكي زستمم كنتاتنا ندرزلنا ازخا داي مالتيو امونغ امريكان اوروبان تفطيرو زلو جاك بقليلو كصبب زخل كم زي كونن امريكا بمسرتو نيروبا ولو نابت مسرت درجه ديمقراسي زي قومت هاجر بجلوباليستس تم حدر زله هاجر እቲ ዲሞክራሲ ዝበሃሉ ብትክክል ትኽተሉ ሃገር ኣይኮነትን በመባል ዛረብ ዘሎ ንኣብነት ከም ሓደ ህያው ኣብነት ንሱ ዛረበሉ ዘሎ ኣብዚ ናይ ዙሪክ ኮንፈረንስ ሓደ ዓብ ፓርቲ ናይ ጀርመን መበል ካልኣይ ዘሎ ኣብቲ ፖሊስ ናቶም ኤኤፍቲ ዝበሃል ኣብዚ ኮንፈረንስ እዚ ንኸይሳተፍ ተኣጊዱ ዘሎ እዩ ስለምንታይ ሓሳብካ ናይ ምግላፅ ትሕር ኮይኑ ዲሞክራሲያዊ ሃገር ተኮይኑ ሓደ ዓብ ፖለቲካዊ ፓርቲ ኣብ ጀርመን መበል ካልኣይ ዘሎ ፖሊስ ንክንደይ ዓመታት ሕጂ እኳ ስለዝሓየለ ምርካብ ቀደም ኣብዚ ኮንፈረንስ ንኸይሳተፍ ኣጊዶም እዮም ስለዚ ናፃ ሓሳብ ንእንግዲ ኢና ክብሉ ከለዉ እቲ ሴንሰርሽፕ እቲ ኩሉ ኣብ ሚድያ ዝገብርዎ ኩነታት ተሪኻ ዲስኢንፎርሜሽን ሚስኢንፎርሜሽን እናበሉ ዝኽተልዎ ብምሉእ ንዓታቶም ንዘገልግል ነቲ ናቶም ኣጀንዳ ዝደፍእ ተኮይኑ ጥራይ እዩ ብዓብዩ እታ ኡርሱላ ቫንደርላይን ሓደ ዓብይ ስካንዳል ገይራ ከም ዘላ ብፍላይ ኣብዚ ግዜ ኮቪድ ዝገበረቶ ብዙሕ ገበናት ከም ዘሎ ተዓባቢጡ ተሸፊኑ ከም ዘሎን እምበር ዓብይ ገበን ተፈፂሙ ከም ዘሎ ኣገባብ ኣገዛዝኣ ናይቲ ኮቪድ ዝነበረ ኣጠቃቅማ ናቱ ዝነበረ ኣብ ኤሮፓ ብዙሕ ኣብ ፀልማት ዝተሸፈነ ነገር ከም ዘለውን ምስ ግዜ ንሱ እውን ክገሃት ከም ዝኽእል እዩ ዝንገር ሶ ከም ንሪኦ ዘለና ጄዲ ቫንስ ዝገደፈሎም የብሉን እቲ ጠቕላላ ከጣቅዑሉ ይከኣሉ ናብዚ ኮንፈረንስ
ናይ ብሓቂ ከም ዝተሰምዖምን ካብኡ ካ ተስፋዮም ገይሮም ነይሮም ኣሜሪካሲ ክሳብ ሕጂ ምስ ኤውሮጳ ብቐጥታ ዝተረኸበትን ስለ ዘላ ምናልባት ኣብዚ ኮንፈረንስ ዕላማ ናቶም ነቲ ዶናልድ ትራምፕ ኩሉ ግዜ ዶናልድ ትራምፕ መእሰሩ ዘይብሉ ስለ ዝዛረብ እቶም ትሕትዩ ዘለዉ ንሳቶም ከኣሳስርዎ ይፍትኑ ኮኑ ኢሎም ነይሮም ካብኡ ዝገድዱ ድማ እዮም ሚኒስትር ምክልኻል ናቱ ይገድፍ ምክትል ፕሬዚደንት ናቱ ይገድፍ ኩላቶም ድማ ሓደ ዓይነት ፀገም ኣለዎም እንዳ ዶናልድ ትራምፕ ኩሎም እዚ ናይ ኤውሮጳ ኤሊት ኣንፃሮም ነይሩ ይፈልጥዮም ኣብ ምርጫ ናይ ኣሜሪካ ኢዱ ይቱ ነይሩ እዩ ብዝተፈላለየ መንገዲ ነቲ ሓንቲ ነቶም ዴሞክራሲ ዝሕግዝ ዘረባ ኣካይዳ ነይርዎም እዩ ስለዚ ነቲ ኢሌክሽን ናይ ኣሜሪካ ከፀልዎ ይፍትኑ ነይሮም ሎሚ እታ እሶም ዝገብርዋ ዝነበሩ ናብ ኤውሮጳ መፅያቶም ኣላ ገዛ ርእሶም ውይ ክብሉ ድማ ጀሚሮም ኣለዉ high standard. And I say ourselves because I fundamentally believe that we are on the same team. We must do more than talk about democratic values, we must live them. Now, within living memory of many of you in this room, the Cold War positioned defenders of democracy against much more tyrannical forces on this continent. And consider the side in that fight that censored dissidents, that closed churches, that canceled elections. Were they the good guys? Certainly not. And thank God they lost the Cold War. They lost because they neither valued nor respected all of the force people what to think, what to feel, warn citizens that they intend to shut down social media during times of civil unrest. The moment they spot is chillingly noted. Sweden's laws to supposedly protect free a 51-year-old physiotherapist and an army veteran with the heinous crime. ብሓፈሻ ዝተፈላለዩ ገበናት ኣብ ኤውሮጳ ዘጋጠመ ነቲ ፍሪ ስፒች ዝበሃል ዝጥሕስ ዝተፈላለዩ ኤግዛምፕልስ ካብ ኣየርላንድ ካብ ጀርመን ካብ ዝተፈላለዩ ሃገራት ኤውሮጳ እናጠቐሰ ዝገብርዎ ዘለዉ ክንምንታይ ኣንጻር ናፃ ሓሳብካ ምግላፅ ይኸዱ ከም ዘለውን እንዳ ዶናልድ ትራምፕ ድማ ፍሪ ስፒች ኩሉ ክኽፈት ከም ዘለዎ እዮም ዝዛረቡ ዘለዉ ስለዚ ናይ ኤውሮጳ ዝገደፈላ የብሉን ንሳቶም ዝፅበይዎ ዝነበሩ ክንሕግዘኩም ኢና ኣብ ጎንኩም ኣለና ዝለመድዎ ማለት እዩ ኣሜሪካ ንሓዋር ምሳኹም ኣላ ዝብል ዘረባ ዝለመዱ ንሱ ድማ መርድእ እዝኖም ደጊፋ ስምዒዎም ኣለዉ ምናልባት ግዜ ተረኺበ ንእሽተይ ተመሊሰ ክሰምዓኩም እየ ሓንቲ ካብዚኣ ንነፍሲ ወከፍ ስደተኛ ኣብ ካልእ ዓለም ኮይንካ ትሰምዖ ዘለካ ብፍላይ ኣብ ኤውሮጳ ዘለካ ኣብዚኣ ዘረባ እዚኣ ኣይ ድሓን ኣብ ካልእ ግዜ ክደልያ ክፍትኒ ስደተኛታት ንዓና ንኣሜሪካ ይኹን ኤውሮጳ ዝዓበየ ፀገም እዩ ስለዚ ጉዳይ ናይ ስደተኛታት ህዝብና ነቲ ናይ ስደተኛታት ሕቶ ንክንፈትሖ ይሓቱና ኣለዉ እዚ ብዚ ዘሎ ኤሊት ግን ነዚ ሕቶ ናይ ህዝቢ ናይ ኤውሮጳን ኣሜሪካን ክሕድዎ ይኽእል ስለ ዘሎ ኣብዚ እዋን እዚ ህዝቢ ኣንጻርኩም ይትንሳ ኣሎ ክትገብርዎ ትኽእሉ ድማ የብልኩምን ይብሎም ኣሎ እዚ ኮንፈረንስ ክግበር እናተሓሰበ ከሎ ከዓ ኣብ ሚኒክ ሓደ ኣፍጋኒስታናዊ ብመኪና መፅኡ ሓደጋ ንብዙሓት ሰባት ጎዲኡ ማለት እዩ ሰው እንታይ ማለት እዩ ተመሳሳሊ ኣብ ጀርመን ኣብዛ ዝሓለፈት ዓመትን ወይ ኣብ ሓደ ክልተ ዓመሲ 3-4 ግዜ ከም ዘጋጥም ኣሎ ብስደተኛታት ኣይነዋነስ ደይመደ ኢሎም ነቲ ስደተኛ ካልእ ክብድልዎ ኢሎም ዝገብርዎ እየ ዝመስለኒ ስለዚ ጀርመን ተበፅሕዎም እዩ ዘሎ እዚ ዘረባ እዚ ኣብ ውሽጦም ምስ ኮነ ኣብ እቶም AFD ኢሚድየትሊ ንዑ ወሲዶም ብጀርመን ተርጉሞም ኣብ ሶሻል ሚድያ ዘርጊሖም ኣለዉ ምክንያቱ ኤግዛክትሊ ነቲ ናቶም ምርጫ ዝድግፍ ዘረባ ስለ ዝኾነ ኢሎን ማስክ ድማ AFD ክምረፅ ኣለዎ እናበለ ጎዝጓዝ ዝገብር ኣሎ ከምዛ ዶናልድ ትራምፕ ገይሩ ዝተዓወተ ኣብ ኣሜሪካ እቲ AFD ዝበሃል ኣብ ጀርመን ሃንደበታዊ ዘሰንብድ ዓወት ከመዝግብ ከም ዝኽእል ግምት ኣለኒ I'm not very sure ግን እቲ ኩነታት ናይ ብሓቂ ተሰንብድ እዩ ግብረ መልሲ ናይ ጀርመን 2-3 ፖለቲከኛታት መልሲ ይቦምሉ ነይሮም ናይ ብሓቂ ተገሪሞም ዘለዉ ድሓር ግን ንሱ ቅድም ናይ ኤውሮጳ ከንታይ ኢላ ሽዑ ናይ ቻይና እቶም 3 ብሎክስ ክንሰምዖም leading to a more transactional approach in global affairs. And Europe has to change to thrive in this new reality. We have to be smart. We have to be clear-eyed about what is ahead of us. From a rogue Russia on our borders to challenges to our sovereignty and our security. And we should not underestimate the disruptive potential of intense competition or even a bipolar conflict between China and the United States. This እንታይ ትብል ዘላ እዚኣ ኣብ መንጎ ተቐርቂራ ንኤውሮጳ ሒዛታ ንቁልቁለት ትኸይድ ዘላ ብዙሓት ሰባት ኢንኮምፔተንት መራሒት ዝብልዋ ዘይብቅዕቲ መራሒት ዝብልዋ ኤውሮጳ ጉድ ረኺባ ዘላ ኦኬ እቶም ኣብ ጥቃኸ ዘለዉ ካብኣ ይሕሹ ማለት ኣይኮነን ብሓፈሻ ኤውሮጳ ንኤውሮጳ ረብሓ ናይ ኤውሮጳ ደው ኢሎም ክቃለሱ ዝኽእሉ ሰባት የብላ ምስ ኩሉ ፀገማቱ ክነግረኩም ናይ ፈረንሳ ኢማኑኤል ማክሮን ንረብሓ ፈረንሳ ዋላ እውን ብዋጋ ናይ ካልኦት ክኸይድ ዝደሊ መራሒ ምዃኑ ነዚኦም መራሕቲ ኤውሮጳ ቀፃሊ ነጊርዎም እዩ ፕሊዝ ልውላውነትና ስትራቴጂክ ኣውቶኖሚናትና ከነረጋግፅ ክንክል ኣለና ኣንጻር ኣሜሪካ ተገቲትካ ምኻድ ውፅኢት የብሉን ብውሕዱ ኣነ ካብ ዝካተሎ ጥራይ 3-4 ዓመት ብዘይ ምቁራፅ ከምኡ ተዛሪቦም ይፀርፍዎ ኻ ነይሮም በዓል እዚኣ
ترجمنا له حلو في حليفوا نعوس لزي تأمنه مس بريزنت نا تشاينا نا فرنسا مسيو كراخب كله متيا سالسيتي أكل كوين أبو تطويل نيرا من تام مس تشاينا فلو يسمع معنا خي جبر تبايلو مزارة بارس صغير نيرو سلازي مس تشاينا يكون مس هند مسكالوت أوروبا نفس زقال استراتيجيك جبرالو نا أمريكا استراتيجيك سالت يبلون يبلان يرجن زياد سمع سبعي كونت exactly كونسل زغنت يم دماغ بريزنت نا تمشي ما جابريا كونسل تغلي يمزولو سلازي أبتعتمر حنات ناتا دونالد ترامب متشي دما نتي أوروبا أزبال بملو وحيفو أبتا عبو كونفرنس نساتهم جارانتن سكيورتين زنجرالهم زنبربوتها هم زبال يلن نديهم ما يوردوا ليلو. May be uncomfortable to hear, but this is a time for plain speaking. The good news is that as we approach this new year of change, Europe is already reforming. The pandemic, the war in Ukraine, the full-scale energy crisis have been brutal times for all of us. But in Europe, they showed us also that when we adopt an urgency mentality, we are a force that can move mountains. From the life-saving vaccines to the unwavering support to Ukraine or mastering the energy crisis. كل زي تزارب زلاس there is no positive thing. I don't know سلمتها تدقاقمو. كوفيد زقبرتون بزح سبعة بساقم كمزة توتي فلات. قداينا يوكرين يوروبا نتحتور يشتوهم. نا energy ساقم زفترتو كمزة زفت حتى خينا يتزارب. Which problem is solved? Energy سماي ديبو فابريكاتنا أوروبا كلنا حدا قاوري وانزلوا وطبعا أوروبا كم عمل تحتي خيدالو. So to change to بلوز زلاس أبيز الرزلو I don't know imaginary علم اللي خون خلاله نسا بتقول طبعا يمحيش اللي كتب لك أوروبا بكل parameters بكل معكنيتات تحت جزء زغيزلو. بتكنولوجي يلن ولا بحجون أنفت يبلون مغنياتو بمسرته بتوم أكيلاتات نزقوا طبعا تودادر كون تقينو regulation كتقد في لك كيبلو لون. أمريكا سمس أوروبا كوادر كله دونالد ترامب كيما تيزب لكم less regulated market يو regulation هتسوى حدي حجر ما دونالد ترامب فرق رايت regulation يسيالي له what about أوروبا كالا يشمم regulation يزم ساقوم سي حق مالتي ويكا نقرات حلخلخ مفتعر نسي كالا يساقوم أبيرو أب عالم بخمية مسفلت حجر ما زخون يخون لوتي أي قبرتنا الله so أبي يزولو تناتا economic transformation plan بلا بلا أبي تقالات كدربه معاتيها تعيفهم سلزوات صعف ولا حتى أبتك بارجندر ينقر يلن inflation تقوينه أبي أوروبا لعلي زلوا من عبرون ريالنا كنتات ريالو تخلوا زسمع زربان مع أوروبا شجر كم زلوا أمبر مفتاح كم زفترة أيكون زلوا سلزي I don't know imaginary world قال مفتاحات كبر أساس زوات زلوا قيني سلت سمعالي I don't know جن نبي حكي زيادة زبك مراحتنا أوروبا خوينا دي خوينا I don't understand this. Europe has shown that it can meet the moment, and we must adopt this urgency mentality more permanently. And this is why what you've seen in the first 100 days of the new Commission is the tone and the speed I intend to set for the whole mandate. We're strengthening our competitiveness, we're stepping up on defense, we're enabling innovation for AI. Action is what really matters in this new reality. And we know a stronger Europe is better for all of us. A stronger Europe works with the United States to deter the threats we have in common as partners. And this is why we believe that trade wars and punitive tariffs make no sense. مچم كم تريوم زلهم تكسم عوز دلي زربايا تسمعهم زلا مس أمريكا بسلام كينا نغلط هنا زلنا سجن بحدا كنسرع كنكلالنا حيا لأوروبا مفتار أب تكنولوجيا هنا بكالي كنقوي نفتنا لنا أبزمت زلوا 100 معلتاتنا مانديتنا تاي حمش عمد أبسط أنزل برتيا أبز حجز حدش مانديتنا تا فلوي نقدر كتجبر مخانة تزارب زلا it's just unbelievable but anyway زي حدا زربانيرو ندحري أبتي discussions نبرق من مهلافنا نا China نسمع. Is an increasing mix of turbulence and transformation. Many people are asking, where is it headed? If I may borrow the theme of this year's Munich Security Report, it is headed toward multipolarization. When the United Nations was founded 80 years ago, it had only 51 member states. Today, 193 countries ride in the same big boat. So, na China, Minister of Wang وانجي سوري انتي زبل زلو مچم علمنا نبي كم تخيد دلات استفاقكم اي مثلا نابزل لهم يلو نال بعد نتوم استفاقكم ابز قرب ازوص مصنعاتكم زرغاغزو مالتي بولاريتي ناب حدا يوني بولار علم زنبره ناب مالتي بولار علم انا نخيد زلنا يزبلهم زلو for whatever reason كلاتهم
بحسدنا نا تشاينا لبوم استفهم من ديما وزلو نتشاينا جن كل نجر أبناتا فيفر نتشاينا تبقى يخونا لا لخجرمكم أما أنكو أمريكان أوروبان انتهي يمزبلو نيرو تشاينا نا أوروبان أمريكان كتباسهم يتفتن دلا يمزبلو نيرو بعلم يباسلو أمريكا تشاينا إذا كانت قال خيت زاربت بعلم يباسلو إذا باس دما نتشاينا تزبلت أي زبال معناته إذا دونالد ترامب زخطلو زلو إذا لنك أنا فتشي مو زلو نجرات أوروبايان ديبلي أبوشتهم حريمهم سلو زلو إذا نجرزي بقليلو كقطفو وين بقليلو كم بركخون كتب لا يدخلنا كم بركخون ديوم سلامتها مرجع سلو زي بلو مرجع بلو نبوتين كانت فوين هالكات فكرت اللعب زي حاجزنا أمريكا كتبص حيت خلنيها سلازي عند حر السود خوينة علاماناته نا أمريكا زبالك يوخن قبل الكينا قبلين ولا كيت واحد قال لهم كلا ولا نابو خي يقول له حراي قبلين otherwise عند حرني بحكي مش أمريكا إن أمريكا confront قبل وياك قط ما أنت دليل it's simple بس راش عرق فترة له بس راش عرق فترة مش جاينا تبصم دنا تجرب من أمريكا كارمو يقول يوم نعوق قبل زخول عام جنيه بلو معناته أمريكا leverage على وين أنا بل leverage مالته كل التسبات أولا خمس خلوا من زيادة حيل له نابنت هذا حوقا أبعد زلوا نسخة ورحوا دم مستغفلون ده روين كويون كل الدكانات اللو تحرك أبا خاز ربح تقينه بتزربح زلوا كل جزء مساخ نيجوشيت كبر كله أفلبنا فيه مساخ زربا يكلني معناته كنت أهم تغلس لا دفلت لازم مالت أوروبا بزحنا جرب أمريكا إكسبورت يجبريهم إكسبورت سلوز جبرو دما تريد سربلاس اللو بنفيت اللو كابتن جدي أمريكا جن كابتن مس أوروبا تجبرو زلا نقد كسارة اللو جيت كسارة بخال من قد تمالسون دي أجن نتخال أي تقصون يمزلوا أمريكا بحفشة نتوارد نايت تريد سربلاسن أجمع سلوزلهم أوروبا أبتن نيغوسيشنز أمريكا كارما يكونون China دمان لازم بكوزيس بقيرم يكمز مزوخ مزغلو ولا حنت خي جبرون أبتناتهم عدل يخيد كم زلط. A multipolar world is not only a historical inevitability, it is also becoming a reality. Will multipolarity bring chaos, conflict, and confrontation? Does it mean domination by major countries and the strong bullying the weak? China's answer is, we should work for an equal and orderly multipolar world. This is another major proposition put forward by President Xi Jinping, and it represents our sincere expectation for a multipolar world. China will surely be a factor of... مرحنا China زبل زربا كله simple and أكون الناس تمركزي تزعم أنا زقرم زبلنا مالتي China أبز حلفة كندي عمتات ناتا زور التهجر يلن زهرم التهجر يلن بحيلي زعمس التهجر يلن it's a fact كم سميتاوي كلام ده يكون fact easy أمريكا أم نفس كف عمتات ناتا أمريكا كندي عمت جيرالند هريكا لا تسكل 250 عمت جيرالند هلا ويقول عليو أبز كل زجبرة عمتات عصرت شدشت عمت رايب زي كونات حلفاتو سلز أمريكا ناي كونات هجرية نبزحت هجرات حريمة مزميزة قلم الجيرة زم أوروبا قال أوكي نساتهم على مزمستن حرمتن شفتن سلوزنا برج شفتني زفتون زخبرن مثلاً نا أمريكا زغل قبل كلنا أمريكا قريفهم تشاينا قف أنيا تشاينا عمز يعتفتوا نابلون تشاينا كخصو زي حنكم راحتين عن رجالنا تشاينا ولا نتندخ ما زخنا هجرات أفريقيا وكت هرمن رجيم تشينج خد قبرلن قال خد قبرلن هاي تسمعن وهو أب أفريقيا خيدهم من دادي وستيهم يجزوا أبكال لشيء تخشيط تخل تخينك شيء سلزي تخل كأنا ناب تشاينا شيء زل إيرترا وركناتا نابكال شيء تخل نيرات تخل ناب تشاينا يمشي تطو تشاينا نتي تكنولوجي ناتا أوتيا ناخد جزء عدل سلزل لا إيرترا مش تشاينا سر زلا قالوا تجارات إمبيلهم كمزمزو خاص لزدليو مش تشاينا زبالة الترم سلز رخبيهم هجرات مش تشاينا سر زلا سلزي تشاينا في جبرت بدل يلنك ساب حجي كن الشماء أم سيتان زخلو زوري كونفرنس زي ميني كونفرنس دي whatever كونفرنس كلاتهم أنصار تشاينا بروباغندا من زاهي سرهم لذي again تدخل البروباغندا ناتهم بعلم أمن حتحدهم تمليشهم كم بعسون سما certainty in this multipolar system and strive to be a steadfast constructive force in a changing world. Here I want to make 4 points. First, it is important to advocate equal treatment. Rivalry between big powers have brought disaster to humanity as evidenced by the lessons of the 2 world wars in the not so distant past. Whether it is the colonial system or the So بحبشة أنت يزبل زلو زي ناخذ زلنا عالمنا يمرر عالمي كون زلو معناته حيالات تم حيالات حيلتات زلو نساتهم تتواجيهم عالمنا نحدا جاي أخذك على أتقل سلزي ترى دقيقة أنا حيالي بحيلك ركبي كأمس يعني تنشتكي بلكا كل نجار زبل زلو إنما براكتيكالي إسرائيل غازات قبر زلا أبكال عالم سجبر زلو كله كم أبنة هاي تقصون يجين اتزربا نعوزة تنبيه يوكرين تقندي أجندة مخانيز في اللدقن
ከምቲ ዝድለ ድማ መድረኽ ኣይተዋህቦ ናብቲ ቀዳማይ ገጽ ኣብ ሓደ ፓብሊክ ዲስካሽን ግን ተዓዲሙ ነይሩ እስከ ስምዕዎም And I think this is important, very important, not to lose this unity. Before this war, maybe not too much things, by the way, which this war made positively. That's unity between the United States and Europe. That's what this war brought. And Putin scared it, I think, during the last 2024. So እንታይ ዝብል ዘሎ ኣብ መንጎ ኤውሮፓን ኣሜሪካን ዝኸደ ዝምድና ኣብ ዝሓለፈ ዓመት ንፑቲን ንሱ ኣፍሪሂዎ ኢሉ ኣብ ህውትታ እንዲ ዘሎ 5 years, I don't remember how many years he's in Kremlin. So, I mean, this is the first time when the unity could pressure him and he couldn't occupy us because of this unity, because of our people and soldiers, of course, but because of this, not to lose it. And now, so ብሓፈሻ እቲ ዘረባ ናቱ ካብ መጀመርዩ እንድዩ ኣብ ፍሎው ዘለዎ ጉድለት ዘለዎ ኤውሮፓ ምስ ጀርመን ምስ ራሽያ ብጣዕሚ ፅቡቅ እዮም ነይሮም ንራሽያ ድማ ብጣዕሚ ፅቡቅ እዩ ነይሩ ኣሜሪካ ኣይሃሉ ስለዚ ዘረባ ብግምጣል እዩ ዝዛረብ ዘሎ for the record ማለት እዩ ኣሜሪካ ያ ኣብ መንጎ ኤውሮፓን ራሽያን ዝኸይድ ዝነበረ ዝምድና ኣፍሪሂዋ ኩናት ዝጀመረት but this guy is a delusional ነቲ ሓቂ ኣይዛረብን እዩ ነቶም ኣሜሪካውያን ክሕግዝ ዝኽእል ዘረባ ይዛረብ ኣሜሪካ ኣብ መንጎ ኤውሮፓ ብፍላይ ኣብ መንጎ ጀርመንን ራሽያን ዝኸይድ ዝነበረ ዕምቆት ናይ ኢንዳስትርያላዊ ምትእስሳር ፀጋታት ናይ ራሽያ ወታደራዊ ዓቕሚ ናይ ራሽያ በቲ ሓደ ቴክኖሎጂካዊ ዓቕሚ ናይ ጀርመን ክልቲኡ እንተሓዊስካዮ እዚ መትሓዚ ክህልዎ ኣይኮነን ስለዚ ብለሉ ነዚ ክበትክዎ ዝደልዩ ዝነበሩ ኣሜሪካ እዮም ነይሮም በዲስ ነቶም ኣሜሪካ ንክትሕጉስ ዝሕጎሱ ድዮም ከመን ኣለዎም እሱ ክትሪእዎም ኢኹም እንጂ to make a deal without us or without Europe is not a good idea, and I hope that President Trump doesn't have this idea. I count on it very much. I think I answered on 10 next questions. Sorry. I have 100 questions, but so ከም ትሪእዎ ዘለኹም እቲ ዶናልድ ትራምፕ ምስ ቭላድሚር ፑቲን ዝገብሮ ዘሎ ብምሉእ እቲ ፖለቲካል ኤስታብሊሽመንት ናይ ኣሜሪካ ጎኑ ዘሎ ከይመስለኩም መን እዚኦም ሴኔተርስ ባይ ፓርቲስ ሴኔተርስ ነቲ ውግእ ናይ ዩክሬን ዴሞክራትስን ሪፐብሊካን ዝበሃል የለን ክልቲኦም እዮም ዝድግፉ ኩናት ኩሎም እዮም ዝድግፉ ነቲ ኩናት እቲ ፖለቲካል ኤስታብሊሽመንት ናይ ኣሜሪካ ኣብቲ ኩናት ምስጠን ናይ ኩናት ካምፓኒታት ዝተኣሳሰረ ስለ ዝኾነ ንኩናት ይድግፍ እዩ ዶናልድ ትራምፕ ግን ኣይሰምዖምኒ ዘሎ that's why ኣብዚ መፅኦም ከመይ ገይሮም ክህድድዎም እዮም ረኣዩ ስዕብ ሕጂ ኤውሮጳውያን ዘይሓልፈሎም the senators, To the senators, please. to the senators, and maybe let's start with Senator Graham. Are you comfortable with a world in which the president seeks to do deals with authoritarian leaders like Putin or even China before consulting with long-standing allies like Germany and France? Yeah, I'm very okay with እንታይ ኢሎም ይሓትዎ ኣለዉ ዶናልድ ትራምፕ ንኤውሮፓን ንዩክሬንን ከይሓተተ ምስ ኣውቶሪታርያን ዲክቴተርስ ገለገለ ንፑቲን ማለቶም እዮም ዘይተመርፀ መራሓዊ ኮፍ ኣቢሎም ፕሬዚደንት ዲሞክራሲ እናበልዎ ከለዉ ንዘለንስኪ ምርጩ ሓሊፉ ዘሎ ምርጫ ዘየካየደ ነቲ ህዝቢ ዝመረፆ መራሒ እውን እንተኾነ ንኸቃልሉ ፀገም የብሎምን ኣገይ ዶናልድ ትራምፕ ግን በቲ ናቶም ኣተሓሳስባ ስለዘይከይድ መራሒ ናይ ሃገር ብዘየገድስታይ ዓይነት እዩ ንጉስ ይኹን መራሒ ይኹን ምስኡ ክሰርሕ ፀገም የብሉን ሕጂ ትሕቶ Donald Trump ንዓና ረጊፁ መኻዱስ ከመይ ትረኽቦ ይብሉ Trump talking to Putin. He talked to him. What I'm not okay with is the world losing deterrence. Why are we in this war? Okay, they invade in 2008 Georgia. They invade in 2014. They're back at it again. So rather than worrying about who Trump is calling, why don't we talk a little bit? How the hell did this happen? I've been coming to this thing for 25 years. John McCain, every conference, Putin sucks. He's a liar. Oh no, you got him wrong. Who was here? All the people worried about the phone call, where were you when we needed to stop Putin? Why didn't he invade when Trump was president? Because he was afraid of Trump. That's why he didn't invade. Why did he invade in 20? So እንታይ ዝብሎም ዘሎ ቤላ ገይሮም ድዮም ዝኣትሎም ዘለዉ ናይ ብሓቂ እዮም ዝኣትሎም ዞም ኣሜሪካውያን ፖለቲከኛታት ግን ያ ኤውሮፓ እሱ ይትዕጮም ስለምንታይ ናብ ዶናልድ ትራምፕ ናብ ፑቲን ደው ኢሉ ኢልኩም ክንትዛረቡ ስለምንታይ እዚ ኩናት ዝጀሚሩ ስለምንታይ ክሳብ ከምዚ ኢሉ ክቕፅል ክኢሉ ኩሉ ብግምጣል እቲ ታሪክ ኣብ ከምዚ ዓበይቲ ኮንፈረንስ ገምጢልካ ምዝራብ ንቡር እዩ እጂ እንታይ እቲ ኩናት ኩሎም ቶም ስኮላርስ ነዚ ኩነታት ብቐረባ ዝፈልጥዎ ኣሜሪካን ኔቶን ዝደፍእዎ ኩናት ምዃኖም እዮም ዝእመን and this is a fact ኣብዚ እዋን እዚ ኣብ የግዳስ ኣብ ከምዚ ዓይነት ኩነታት ነቲ ናቶም ሓሶት ደጋጊምካ ስለተዛረብካ ሓቂ ስለዝመስል እንታይ ዝብል ዘሎ ፑቲን ወራሪ ምዃኑ ካብ ቀደም ንነግረኩም ነርና ኢና ኣይትሰምዑናን ኢኹም ነርኩም መካይን ይብለኩም ነይሩ ካልኦት ይብልኩም ነይሮም ፑቲን ወራሪ ሓይሊ እዩ ገና ክመፀኩም ይብለኩም ነርና ንስኻትኩም ግን ኣብ ወታደራዊ ዓቕምናትኩም ኢንቨስት ስለዘይትገብሩ ዝነበርኩም ድልውነት ስለዘይነበረኩም እዚ ኩናት ጀሚሩ ክሳብ ሕጂ ዝቕፅል ዘሎ ድማ ዓቕሚ ስለዘይብልኩም ኤውሮፓ ዓቕምና ንፑቲን ተጠው ከብሎ ስለዘይከኣለ እዩ ስለዚ ፑቲን ንዶናልድ ትራምፕ ዝደዋወል ዘሎ ንዶናልድ ትራምፕ ስለ ዝፈርሆ ኣብ ዘበነ ዶናልድ ትራምፕ
ውግእ ክገብር ስለ ዘይደሊ ይዛረብ ዘሎ ስለዚ ፍተው ወፅልዎ ንዓኻትኩም ሪስፔክት ዝህብ ፑቲን የለን ንዶናልድ ትራምፕ ጥራይ ሪስፔክት ዝህብ እዩ ዝብሎም ዘሎ መርዲ እዩ ብዓለም ዝጀመርዎ ኩናት ኣሜሪካ ሕጂ ድማ ንኤውሮፓ ገበነኛታት ይገብርዎም ኣለዉ 14 because he could get away with it. Why did he invade again? Because he could get away with it. I want to tell you and your people, you're the ally I've been hoping for all my life. Not one American has died defending Ukraine. You've taken our weapons and you've kicked their ass. እዚ ሰብ እዚ ብፍጹም ሞራል ዘይብሉ ሰብ እዩ ዝዛረብ ዘሎ ሌንሲ ገራሚ ዝበሃል ዘሎ ከይሓፈረይ እንታይ ዝብል ዘሎ ኣብ ታሪክ ዝበለፀ ኣላይ ዘለና ዝምድና ዘለና ስኻይኻ ሓደ ኣሜሪካዊ ደሙ ከየፍሰሰይ ናይ ሓደ ኣሜሪካዊ ሂወት ከይሓለፈ ብሂወት ናይ ሚልዮናት ህዝብኻ ንራሻ ኣዳኺምካለ ኣለኻ ኢልዎ ኣብ ስቴጅ እኳ እዩ ካብዚ ዝኸፍእ ውርደት እንታይ ኣሎ ከምዚኣ ገይሮም እዮም ፀቐቱልካ ህዝብኻ ይብካስኻ ህዝቡን ሃገሩን ይዕንዩ ኣብ ቅድሚኡ ጠጠው ኢሉ ከም ሓደ መራሒ እውን ዲስ ጋይ እናበለ ሪፈር ትገብሮ ላይክ መኒ ቦስ ኣብዚ እቶም ኣሜሪካ ምዃኑ ንፁር እዩ በቃ ሓደ ኣሜሪካዊ ከይሞተ እዚ ኩሉ ዩክሬናዊ ዓንዩ ዘሎን ጠፍዩ ዘሎን ሳላኻ ራሻ ተዳኺማ ትለያላ ካብዚ ዝበልፅ መሻርክቲ ክረክብ ኣይክእልኒ እናበለ ይዛረብ ዘሎ ኣብ ልዕሊ ድማ ከይሓፈሩ ምናልባት ኣብ ኮንቨርሴሽን ነዋይ ኣብ ካልእ ግዜ ከምፃልኩም ፀጋታት ናትኩም ሃቡና ዶናልድ ትራምፕ ድማ ክከላኸለልኩም ይብሎም ኣብዚ ስቴጅ ማለት እዩ ኣሜሪካ ስስዐ ናይ ኣሜሪካ ደረት የብሉን እቲ ኤምባዲመንት ወይ ከዓ መንፀባረቂ ናይ ትስስዐ ናቶም ድማ በዓል እዚ ፖለቲከኛ እዚ እዩ ስምዕዎ ኣብ ቅድሚ መጋባእያ እኮ እዩ ዝብሎ ዘሎ Not one American has died defending Ukraine. You've taken our weapons and you've kicked their ass. And I'm very proud to have you as our ally. Now, how does this war end? It ends in a way I hope so we don't do this yet again. Do y'all agree with that? So it doesn't matter to me who Trump calls or when he calls. It matters to me how it ends. Afghanistan ended poorly. Do y'all agree with that? Well, this will not end poorly. President Trump is not going to do in Ukraine what we did in Afghanistan. He's going to try to find a way to make sure this war ends sooner rather than later. And when I talk to people about at home why it matters, food won't stop unless somebody stops him. Well, you're stopping him. But he'll keep going unless we get the conditions right. So here's what I... ብሓፈሻ መርዲ እዩ እዚ ዋላ እዚ እውን እቲ ፓነል ዲስካሽን ፈፅዩ ኣብ ስልጣን ዝነበረ ዶናልድ ትራምፕ ለንቀነ ይመፅዮ ለንቀነ ድመፀ ኮይኑ እዩ ትዛረብ ዘሎ እዚ እቲ ኩናት ኣብ ዩክሬን ጥራይ ከባቢ 5-6 ግዜ ዝኸደ እዩ ነቲ ሃብቲ ናይ ዩክሬን ጥራይ ዝጥምት ዝነበረ ክንዲ ትሪልዮን ሃብቲ ኣለዎም ንዑ ክንወስዶ ኢና ገለመለ እናበለ ነቲ ኩናት ንክናዋሕ ዝፅዕር ዝነበረ ግን ኣንፃር ሪፐብሊካን እንዲሱ ኣንፃር ዶናልድ ትራምፕ ምዝራብ ግን ብህዝቡ ትፎቅ ከም ዝበሃል ክገብሮ ከም ዝኽእል ይፈልጥ እዩ that's why ናይ ዶናልድ ትራምፕ መርገፂ ሒዙ ከጣቃዕ ዝፍትን ዘሎ ዕላማ ናቱ ግን ኩናት ክቅፅል ኣሎ ናይ ኩናት ደጋፊ ኢራን ህረምዋ ፑቲን ህረምዎ ብጀካ ኩናት ካልእ ዘረባ ዘይብሉ ሰነተር ግን ብሓፈሻ እዚ እቲ ፖለቲካል ኤሊት ናቶም ዘረባ ናቱ ቋንቋ ናቱ ኩናት ጥራዩ ኪኑ ወላ ሓንቲ ሶሉሽንስ ከምፅዎ ዝኽእሉ ኣይትርን ኢኻ ንዓታቶም ድማ እዚ ሓደ ዲስካሽን እዩ እስከ ሪኣክሽን ናይ ኤውሮፓ ንስማዕ ኣብዚ እውን ሓንቲ ዘረባ ነይራ ሚኒስትር ምክልኻል ናቶም ዝተዛረባ Donald Trump's plan to end Russia's war in Ukraine. Well, it's a great morning. The United States is proud to be here. Secretary Hegseth, isn't your plan for Ukraine actually a betrayal of all the Ukrainian soldiers who gave their lives defending the whole of their country? And isn't it just a reward for dictators who use military strength to take what they want? There's no betrayal. እንታይ ትብለላ ንዩክሬን ጠሊምካያ ጠሊምኩማ ኢኹም ኣሜሪካ በዚ ንስኹም ትኸድዎ ዘለኹም እዚ ኩሉ ዩክሬናዊ ሂወቱ ዝሃበ ነቶም ዲክታተራት ዝበሃሉ ዘለዉ ድማ ሂወት ዘይሃቡ ማለቶም ሂወቶም ስለ ዘይገድስ ንዓታቶም ከምዚ ዕወቱ ትገብርዎም ኣለኹ ኣብ ባይታ ተዓዊቶም ስለ ዝፀንሕዎ ይሕራ ኢሉ እዚ ሚኒስትር ምክልኻል ናይ ዶናልድ ትራምፕ እዩ ንሱ ነቲ ኣብ ኮንነ ዘሎ ኣብ ባይታ ዘሎ ሪያሊቲ ንቀበሎ ኢልዎም ካልእ ኣይበለዎም ቅድሚኡ 30 ዓመት ተዋጊኦም እዮም there's no change ወላ ሓንቲ ለውጢ ይምፃኹምን እቲ ኩሉ ክሳራ ንሶም ኣይኮና ምፅኦሞ ስለዚ ጥልማት ኣይኮነን እዚ ንሕና ኣብ ኩንነት ዝተመርኮሰ ውሳነ ንገብር ኣለና ይብሉ There is a recognition that the whole world and the United States is invested and interested in peace, a negotiated peace. As President Trump has said, stopping the killing. And so that will require both sides recognizing things they don't want to. Ukraine's president has spoken to Mr. Trump, but only after the US... So, ካብዚ ንሪኦ ዘለና እቲ ጉዳይ እቲ ኤውሮፓ ኣብ ሓዘን እዩ ዘሎ ግን እስከ ቁርብ ትለይ ሪኣክሽንስ ክበኩም JD Vance's comments then. Well, first of all, as you mentioned, the fact that Ukraine was basically absent from his 20-minute speech, and even the sort of talking point related to European security, which is that Europe needs to do more about its own security, that was basically 1 or 2 lines maybe. The rest was really a sort of scolding, a lecture of JD Vance, the US Vice President, towards the Europeans in the room. The atmosphere was absolutely surreal in that room. There were times when people, where he was waiting for applause and that didn't happen.
there were really two big points in his scolding of the Europeans. One was about freedom of expression, and the other one was about opening the floodgates. So بحفش أنتي زبل زلو تقبل دلا أوروبا بتعمي أبتات حمام كم زهرما من أوروبا ما ولا حنت خجبروا لاب زي كل درجة تي زقات أما كنتات لبهم كم زت فعلوا من and out of expectation كابت سبيتو من كابت كوننت ناتو من كابتي reality ناتو من زوج أن هند بدأ سنبد زربان كنتاتن كم سفتريات زرب زلا. To mass immigration, and basically he told that the Europeans didn't remember what they were fighting for. They were fighting against an enemy, but they didn't know what they were protecting it from. And so it was odd, first of all, because of the location. He's at the Munich Security Conference, and he basically did not address the major security issues. And it also was the tone. It really was a lecturing of the Europeans, and it was also a little bit ironic when you know what is happening right now in the United States under the Trump administration to lecture the Europeans about democracy, about freedom of speech, when your administration is barring reporters from going into the Oval Office because their outlet, in this case the AP, is refusing to use the term Gulf of America instead of Gulf of Mexico. بحفش أنتي هم زبل زلو أوروبا أنا بحكي كم سسمعهم أنا صرفوا قينو كم تسمعهم في كونفرنس ناي سكيورتي ونتزلو ناي سكيورتي حتى قديفو قال من قدامتيو ناي ديمقراسي ما مهرام قانوننا دفتو نزلو من بال أوروبا تأبيت ناي أمريكا نتصيروا لنا أمريكا بحالك بعد جيري فانس ناشتيهم ونا بوليتيكا طريقة سنترين يرو قنشتي بعد مون نتم مليوتهم بوليتيكا زنبري أوروبا فلتاتنا بحالتي بيلا جيري هاريموهم زلو انتي زري كازدما أمونغو أوروبا أمريكان قليل زخونه جاب زي كونه سفه زخونه جاب كم زلو مهنياتو دونالد ترامب بتي كونفنشنال اكايدا وي بت لمود اكايدا نا امريكا زخيد مراح كم زي كونه كلت بوليتيكيا هذا جرمن من رياكت جيروم يرو مينستر وكل خالنا مينستر وكل خالنا جرمن ملسي ابتي كونفرنس حنت زربات زاري بنيرو سكانيشن اسمعيو. Ich beginne auf Deutsch. Ich hatte eine Rede Ladies and gentlemen, let me start in German. I did Veranstaltung. have a speech that I prepared today. It was a speech which was supposed to be about security in Europe. Aber ganz ehrlich, ich But kann nicht so to be beginnen, honest, I cannot start my speech in the way that I originally intended to. überzeugter Transatlantiker. I am a staunch believer in the Transatlantic Alliance, and I am a staunch ally and friend of America, we heard by the US Vice President. Dass du gegen uns sein We kannst. fight for your right to be Das ist das against us. Selbstverständnis der Bundeswehr. That is the motto, one of the just called into question by the US Vice President, and not just the German democracy, but Europe as a Und whole. wenn ich ihn richtig verstanden He habe, spoke of the annulment of democracy, and if I understood him correctly, So نايب حقي كم استغطى نتزربا قريب وزن بري كم صغير يخينو زي منستر مكرخالنا جرمن زليو بسنكتي زربانا جيري فانس تمدرك قريب وزن بري قديفو كال قبر ملس كبونعو ايروبا كم زن نسخات قلت ازلغان كتمر الناس فتن كان يكونن ديمقراسي لنا ينعنا حقتات لنا اكايدا لنا ولا وند حرتي انترفيو تزربو نيرو ابزي ادحرتي زرباون انترفيو غير نيرو. Vice President Vance emphasized the relevance of democracy and the freedom of opinion. And I reacted to his opinion with my opinion, especially because I'm convinced, deeply convinced as a Democrat in Germany and Europe, that our democracies are even more stable and good as ever before. Everybody in Germany and in Europe is able. ديمقراطي ناتنا بعين ديمقراطي كابنا أمريكا ستيبل ناتنا مور ستيبل مور مسألة لنا يبلالو أوكي كميو نعمل نسبق نعمل يخفى يكون أنتحتو أبي أوروبا كلا ناجن تي سنسورشيب نزي ميديا مكتوزار لعلي بتحكم زلون من البعض هبزوان زي كما يقولي we don't know جن تزبلوا زلو جرمنايا بفلاي تمية ما يكن في سنسورشيب بس حكم زلو بتهاجر يوم تزاربو كابتن بوليتيكانياتات وانت زاربهم نيرو. How will you react to this now? He also said that the institutions are not as important as majorities. In principle, this is also questioning the Constitution, which also strives to integrate majorities. How will you respond to this? Today is really a historic day. The American security guarantees are being called into question. The Americans are questioning democratic institutions, and they are interfering quite openly in an election, including in relation to democratic parties and their majorities. زين ايتي سيديو زبحال بارتي بتنا ميديا انا جرمن ازرار بعد ما تشانسلر كون تخلو زلو زبلو زلوي ابزي زغبر زلو كنتا درانايو
ኣሜሪካ ብወቅዒ ኣብ ምርጫ ናይ ጀርመን ኢዳ ክትእቱ ከም ዝመረፀት ምክንያቱ ብኢሎን ማስክን ብካልኦትን ገይሮም ነቲ ኦፒንየን ናይ ህዝቢ ኣብ ምፅላው እኳ ይሳተፉ እንተነበሩ ኣብዚ ኮንፈረንስ ዝመፅኦም ጄዲ ቫንስ ብዝገበሮ ድማ ብወቅዒ ኣብ ምርጫ ናይቲ ሃገር ይኣቱ ከም ዘለውን ዲሞክራቲክ ኢንስቲትዩሽንስ ትካላት ዲሞክራሲያውያን ትካላት ናትና ድማ ኣብ ምልክት ሕቶ ይእትዎም ከም ዘለውን ሓደ ዲሞክራሲያዊ ሃገር ኤግዛክትሊ እታ ንዓ ኣብ ካልኦት ሃገራት ዝጥቀሙላ ዝነበሩ ኣብ ነፍሶም ስለ ዝመፀቶም እዮም ፀላዕላዕ ድብሎም ዘሎ ኣብ ናይ ካልኦት ሃገራት ኢዶም እናእተው ከምዚ ዶ ዝብሉ ዝነበሩ እንኳዕ ዳ መፀትኩም I'm really happy እዚያ ሞሜንት እዚያ ኣብ ኤሮፓ ኣብ ነፍሶም ክመፆም ስለ ዝጀመረ ኣብ ናይ ካልኦት ሃገራት ብዝተፈላለየ ሚድያ ገይሩ ምርጫ ፅቡቅ ኣይነበረን ከምዚ ከምዚ ተገብረ ይብል ነይሮም ኣብ ናቶም ክኾን ከለኸ ውይ ድዩ ዳብል ስታንዳርድ ይርዳእኩም ዘሎ ኣብ ናይ ካልእ ሃገራት ምርጫ ኢዶም ክእቱ መልሓሶም ክውርውሩ ሚድያታት ናቶም ከም ድሌተን ክፃርፋን ከብላ ፀገም የብሎምን ኢቭን ኣብ ናይ ኣሜሪካ ከምኡ ዝገብሩ ነበሩ እዮም ሕጂ ግን ኣብ ነፍሶም ምስ መፆም ከእውዩ ጀሚሮም ኣለው ምትትታብ ናይ ምርጫ እዩ ገለመለ ያ ሪቱ ይገሊፁ ዘረባ ተዛሪባ ኣብ ኤሮፓ ዲሞክራሲ ይሃግግ ኣሎ ሰባት ከም ድሌቶም ሓሳቦም ክገልፁ ይክእሉን እዮም ንክርስቲያን ትፀብዎም ኣለኹም ዘይሕጋውያን ስደተኛታት ህዝቢ ዘይደልዮ ትመልኡ ኣለኹም ኢሉ ተዛሪቦም እዚኣ ድማ ነቶም የማናይ ቅንፊ ዝጥቀሙለን ዘረባታት ስለ ዝኾና ንዓታቶም ዓብዪ ኣድቫንተጅ ክኾኖም እዩ ስለዚ ንባዕሉ እሱ ኣብቲ ምርጫ ክዕወት እዮም ዝብልዎ ዘለዉ ግን ክዕወት ድያ ይዕወትን ብሕጂ ኢና ክንሪዮ ስለዚ ኢትስ ጀስት ኢንክሬዲብል ዘለናዮ ግዜ ፍልይ ዝበለ ግዜ Yes. NGOs, there are so many things. If we want to go into NGO issues, there are so many things I had. Initially, when the NGOs came in, when we started, they didn't want any oversight function. They didn't want us to know where they were going to. We had issues with that because now they will go into the enclave of the terrorists and go and treat them. You are treating the same people that is attacking. So እዚ ኣብ ቪድዮ እዚኣ ኣብ ሶሻል ሚድያ ትዘውር ዘላ ጉዳይ ናይ ኤንጂኦ ብፍላይ ምስ ምውዳቕ ናይ USAID ብዙሕ ምስጢራትን ብዙሕ ዘረባኒ ክወፅእ ጀሚሩ ዘሎ ስለምንታይ USAID ኣብዚ ናይ ኤንጂኦ ጌምስ ብብዝሒ ነቲ ኤንጂኦ ተጠቂሙ ኣፅዋር የእቱ ከም ዘሎን ረድኤት ከም ዝህብ ኣምሲሉ ነቶም ዕጡቃት ጉጅለ ንኣብነት ናይጀርያ ን15 ዓመታት ልዕልዩ ዝኸውን በዚ ቦኮ ሃራም ዝበሃል ድከቶም ፀጊቦም እዮም እንታይ እቲ ዕላማ ናቶም ካበዮም ተኣፅዋር ዝረኽቦ ዘሎ ካበይ እቲ ደገፍ ዝዋሃቦም ዘሎ ዝብል ሕቶ ድማ መብዛሕቲ ግዜ ብመንገዲ ኤንጂኦታት ከም ዝኣቱ ትረብሓ እቲ ዝቐለለ መንገዲ እቲ ገንዘብ ካበይ ይመፅእ ካበይ ናበይ ዝንቀሳቐስ ዘሎ እንድሕር ኢልካ ብኡ ጌርካ ክትረኽቦ ትኽእል እዮም ዝብሉ ዘለዎ ግን ኣገይን እቶም ኤንጂኦታት ዝበሃሉ ኣብ ከምዚ ዓይነት ኮንፍሊክት አንተርፕረነርስ ኮንፍሊክት ንምዝርጋሕ ኣብ ዘጅጌጋ ክርዳእኩም የብሉን እቶም ኤንጂኦታት ፅቡቅ ነገር ኣይገብሩ ማለት ኣይኮነን ፅቡቅ ገብሩ እዮም ምስቲ ፅቡቅ ሓዊሶም እዮም ትሕማቕ ዝገብርዎ ኣበያ ዘላታ ፀገም ስለዚ ኣብቲ ዝገብርዎ ፅቡቅ ምስ ሓዊሶም ሓደገኛ ኣካይዳ ድማ ይገብሩ ስለዚ እቲ ሕቶ ነናይኻ ከተቀድም ትኽእል ነቲ መግቢ ክትበልዕ ክትብል ምስቲ መግቢ ንእሽተይ ስሚ ገይሮም ዝቡኻ እንተለዉ ኣይና ያ መወዳእታ ዝቐትለካ ትብል ትረድኤት ገዲፍካ በዓልካ ክሰርሕ ተኽኢልካ ይቲ ዝበለፀ እዚኣ ጥራይ ክዝክሩ ኣለኩም The communities, you tell them no that you are neutral. How neutral can you be? We've had situations where allegations of arms, them conveying arms to us just to make sure that the war continues. We've had situations where they will tell you they are taking food to communities. Halfway, they tell you the trailer has broken down. By next morning, the trailer is empty. And that vehicle that is broken down, the driver will just go and drive it and take it back. So what had happened? You have funded. So ብሓፈሻ እዚ ኣብ ካልእ ኣፍሪካ ሃገራት ብጣዕሚ ልሙድ ተርእዮ እዩ ኣብ ኢትዮጵያ እውን ኣብዚ ጉዳይ ናይ ትግራይ ልሙድ ተርእዮ ኮይኑ ዝነበረ ከም ዝኾነ እዩ ዝንገር ስለዚ ኣብቲ መኻይን ኣፅዋር ተሸኪሞም ከም ዝኸዱን ኣብ መወዳእታ ኣብ መንገዲ ገለ ኮይኑ ተባሂሉ እቲ ኣፅዋር ናብቶም ዕላማታት ይበፅሕ እቲ ናይ ረድኤት ትካላት ድማ ንቅዱስ ተግባር ጥራይ ዝሰርሕ ከይመስለኩም ኣብ መወዳእታ ኩሉ ሰብ ሰሪሑ ክሓልፈሉ ዘለዎ ረድኤት ለማኒ ዝገብረካ ኣብ ባህልና ኤርትራ ፅብቕቲ ዘረባ ኣላ ሃበኒ ህበይ ይገብረካ እዮም ዝበሃል ሃበኒ እንድሕር ትብል ኮንካ ኩሉ ግዜ ፀገም ከጋጥመካ እዩ ረድኤት ክገብራ ዝኽእላ ትካላት ፅቡቅ ስራሕ ክሰርሓ ይክእላን ማለት ኣይኮነን ክሰርሓ ይኽእላን ናይ ብሓቂ ፅቡቅ ክሰርሓ ዕላማ እንተለዎን መደብ እንተለዎን ምስቲ መንግስቲ ኢድን ጓንትን ኮይነን ክሰርሓ ይኽእላ ንዑ ክገብሩ ዘይምድላዮም ወይ እውን መንግስቲ ነቲ ስራሕን ክቋፅሮ ዘይምድላይ ግን ሕማቕ ልምዲ ስለ ዘለዎም ሕማቕ ነገር ክገብሩ መደብ ስለ ዘለዎም እዩ ሓንቲ ቪድዮ ኣላ ኣብዚ ዘዝርዋ ዘለዉ said that you spend $200,000 to $500,000 a month supporting fighters. Where? In Somalia and around the region. Is that also a fabrication? This is another joke. This is another. እዚ እቲ ቀደም ኣልጀዚራ ንፕሬዚደንት ኢሳያስ ወላ ሓንቲ መትሓዙ ዘይብሉ ዘረባ ኣምፅያ
صحيفهم زهبوا قالات تحتو ملسناتو بزي يقدس انتايو غيرو الكاتراي تزربات رايك توصق تكلالو ايت اجندا انت دلوم اكم خمسة قاطيهم بالو نيرم ولا ونه تجبتي فابريكيت كغبروهم زخلو تلطلك كان منكس ايرترا كم زوصم سيلم فيك ورقه سرهم we are talking about CIA ገለመለ እነዚህ ነገራት ዝን ምግባር ቀሊሊ ተርጀምሎም ክገብሮ ይኹልዮም እቲ ሕቶ ኤርትራ ከምኡ ጌራ እንታይ ክትረብሕ ትኽእል እቲ ሕቶ እሱ ግን again እቲ አጀንዳ ነዊሕ አገልግልዎም ንኤርትራ ገዳን ዕፅዋን ንክትገብር ዝሰርሕ ነገር እዩ ነይሩ Your money, $697 million annually, plus the shipments of cash funds madrasas, ISIS, Al-Qaeda, Boko Haram, ISIS Khorasan, terrorist training camps. That's what it's funding. If you the United Nations. So, لنكنا أبز وصل حبريت هذا ما كم تري وصل لهم أب بايتونة USAID تجنزب بمنجد USAID كلهم قبرش براتات أب عالم زلوا فاندينج يروح بخمسة برو بستفل عليه منجدي الزخاء ريالي تقين زلوا يسلزي نتقبرش برا شعبيا منجسير تراجر ويلهم زخص وزنا برو بعلم يقبروا خمسة برو إن أنا رزلنا هجي أبتي كبابينا زكاز لو كنا تذكرهم سجر. Let's go here. Story, we shift our focus to the host of the ongoing African Union Summit, Ethiopia. Leaders from across the continent are gathering in Addis Ababa to discuss various regional issues. But before the summit could make headway, it has already been hit by controversy. The row is over a map displayed by Ethiopia at the gathering. During an African Union Executive Council session, which was taking place at the headquarters in Addis Ababa, Ethiopia displayed a large poster of the map of continent. It intended to feature each country. أتيس أبت ميديا بمبتحوز زنجر زوج بغيو مغنياتو بتي إثيوبيا زوجبرتو كارتا نبزحات حجرات كم زغطعي نمروكو زغطعي نيرو مس مروكو عب استراتيجيكا وشركة نتكو برزحات بزنبرية من البات مروكو سر تزاربتهم يوم اليوم مزخونو نيرترا أمين أبكن دقيزي أمتيلكم نيرتي أسلي أبزيك سلدي رخبطة flag over its respective map. And this is how it looked. The map behind the president of Ethiopia included parts of Somalia, Djibouti, and Eritrea within its borders. It also attributed significant portions of Morocco to Algeria and has declared Western Sahara as a separate country, which is claimed by Morocco. Now, the original map, as per the current African nation's boundary, should somewhat look like this. The images of the Ethiopian So, كم زنريو زلنا أزيز قبر وقداي نقولهم هجرات كم زغطان دايما دايلهم كقطعي لهم زقبروا نجر مخان دما ردوا يوم مخنياتو تم بروباغانديستس أنا أبي بدأ عم سبق صراحة ينيرو كلام لنا بلو كما قصون كنت كملوني نارينا سلزي حدش نجر ويون زقرم نجر أيقونن نزنخ قبرو مدب كم زلون كل جزء كم زجير كدراما فتيركا attention نايت بحردو نايت جلز بحالزلو جل أقالبو نخركب أزارة بارسن كون ستكملوا تكتيك مخالين عن رجالنا but again إذا يوم سبازياتهم انتهيت علاماتهم سلام انتهيهم أبكم زعينة عبيتي أهجراويان إيفنتس التي زربا ناب كنتاي كم زخيت قبروي دليو من البعض نتي أجندة ناب وشت أو قدينا أمريكا نا إثيوبيا كيد هسس وشتاوي أجرجرا بأمريكا أبي إثيوبيا زلوا نخيت نكف سب زعبات وشتاو قدينا نا إثيوبيا نخيت زارب شفان قوون ما نتي أبي إثيوبيا زلون أكبابي زلون سي أكم أجندات نخوعل سلسلة ويو أزي clearly بيرترا بغتا كنت ديبله ملستوى بوليو جن سكنيشتين اسمعيهم أبزي ولا تزبون بزهري أكت كم زجبريا أبزي جوجل كمان دمسي سميهم هجي. It shows that the posts have now been deleted. So does Ethiopia really want to take over the Horn of Africa? It has had fraught relations with all of its neighbors. Let's look at them one by one. Ethiopia was embroiled in a long-standing dispute with neighbors. حجي انتايو تحتو إثيوبيا انتايو تعلاماناتا تسلتات كم سدم سيز نقرجلو public apology إيرانان يغرتاي حتى زتحتى إيرانا ويون كالون إيرانان يقداس حركاتي أبي كفالناتو تشفين له زنبرة سوماليا يو هجر سوماليا لك كم كالو تجارات تي ناتا دب تشفين خمس زنبرة بمريتا بخلت ثلاثة وجن كم زوسدو درو أفتق بحر أب إثيوبيا أب سوماليا رخيبهم كم زلوي زنجر أب زيادة ملي صغيركم أب سوماليا تقيدنا أب زي أنتي بوتا رخيبهم كم زلوي زنجر زلو زيارة زيادة سموها
under which it is expected that Ethiopia will now instead gain access to Somalia's port of Hobyo. Now, the Ethiopian version of African Map does show this port as a part of Ethiopian territory, giving birth to the speculation that landlocked Ethiopia has indeed gained access to the Somalian port as a part of the deal. So, أبدأ سماكما أفتق بحري رخيبهم كم زلوا زنقر حبريتاينا نرزلنا لازم أبتكار تاجرهم مزنا برون نبتي بوتاتي نب سوماليا تيزول التاريخ ما أبتو ودبتي رخيبة خمزلا من الباتناتو ملكة كهون خليوزي أبي إثيوبيا زرانايو بريزنت هاجر سوماليا نبي إثيوبيا نبزي وعلنا حبرات أفريقيا كيدو خمزلون زيوم تمالي زباسو زنبرو ويون ناوكينات كأتو يخوليهم زبالو زنبرو كتحاقفون كبحر قينهم كزورون نرلنا وإذا أنت عندك impression كفتريو ويون أبي إرترا بخمية تريو نزي إرترا I cannot comment much تريوم كاللوغن إرترا should focus on its own إرترا نزيوم قدات زيادم of course بعلي دم تانيرو إرترا يكون تنتخلنيرا سلزي ما تانيرو إرترا زخون يكون زغور بيت كتباس بيهرمو مستبيا تباس أي بلتونجن كريوم كاللوغن ما صنعت جيب اللهم مرحت مخانومن مقابرياتات نكونو بفلاي سوماليا سي very very weak state التهجر مالت التزبي ناي بحكي زو قطع بزي اذا ابزي قبرو زلو مس مراحيوم نتوم سوماليين تعبي زو قطع معناتو تغزي زسبزيم زبلو مرقايم تصبيو زلو زبز خميلي وصلنا دو غلد دبلو معناتو ازين ريو زلنا تمال كمي عينت باس زنبرو كي حرف ابز حلفه دما بحيل بحر غيرو استقبلو معناتو حيل بحري بوتا كبو مخانس لدفل زنبريو زبل زربا دما حجي ناترا غود دمت زلو سلازي اتا مركب ناي حيل بحرنا إثيوبيا زرانا ابز حلفه كابي زمصت يندحريلكم كابز غداي زمصت ينيرا بحري هيبو كم زلو من يخهب يلو تركز بحال هاجر ابتا انكرا سممع افتا بحر كبوم كم زخونه تسمامعون كم زلو ينندر زلنا سلازي اجين إثيوبيا اتنا افتا بحري لهم تربشنا زنبر انكو عرخبو دحر رقيبهم كينهم I have no problem سوماليا مرحناتهم بعلو افتا بحر زبوم تلو absolutely fine نعي سوماليا لولاو هاجريو انتاي يقبر انتاي سممع مس إثيوبيا يقبر صقام زبال يبلون إيرترا راي انتايو دراماتات ناتهم إيرترا كونسيوم كغبراغن كنا فكر يبلان I hope تمنجس إيرترا دما ناي بحكي بتنقع كم زحزون از غداي زتريغا نزي حجي تغيير زلو ناي كارتاتات غداي غن حانت صبغت صحفتي وصيانيرا كم ز عينت نغرات كوص مخالون عيدس يزبلني دكتور فوريسوس ابشاباي دصحفايا منستري حبريتا هاجر إيرترا أتو يمان قبر مسكال دما بوست جيروانيرو نزي كتالي اب مينستريم زمت صرا إيرترا زخوني اب زخوني يكون كونسبت زي تمركوسي اب زخوني يكون چبت زي تمركوسي دايما دايل كان إيرترا نمسيت انزغبر أجندة مخانون دايما دايلهم زغبروا مخانون اب إيرترا زلو كنتات زنصبار كم زي كونن بمقصال دما اتوم مسيح كوينهم كم املاح كوينهم غداينا افريقيا كنفتحينا بحالتي معرباويان كل نغرات قاصر زدليو زخونه صقاتات نات كلمه بتنساتهم زقربلك مكونات زي كوينو نسخان عقاب زرب حكاخت كيد زيد المخانون نزي دما منغس إيرترا كمز عينت حبريتا كمز عينت صحفات كيب كلو مستكونتات زخيد ناي بحق دس بلنانه معناتو جست اغنور غير كايوم نزيوم شلل بلوم قال ململبال وصيتاوي كوننا نكريو خلقو بزي نغرات دي دايما دايلهم نتزبي نتكباب كلمامدو يفتنلو انت امودا تواغاون كخفلنا يخليزي كارتا مانيبيوليت مقبار إثيوبيا مجمريا ما يكونن ስለዚህ ሸለል ኢልካክ حلف ዘይብሉ ምዃኑን እቲ ሜይንስትሪም ሚድያ በዝናይ ኢሎን ማስክን ዶናልድ ትራምፕ ዝገብርዎ ዘለዉ ገለ ለውጢ ገለ ባጀቶም ስለ ዝጎድሎም ገለ ነገራት ክቅየር ይኽእል ኸውን እዩ ደይመ ደይልካ ሓሶት ከም ሓቂ ጌርካ ምግባር ንዓማፂ ከም ቪክቲም ጌርካ ከም ዝተዓመፀ ጌርካ ምዝራብ ዝኾነ ይኹን መጨበጥን መትሓዝን ዘይብሉ ዘረባ 10 ግዜ ከም ጭብጥን ክውንነት ዘለዎን ጌርካ ምቕራብ ናይ ብሓቂ ንህዝብና ንምንቃሕ ህዝብና እቲ መንግስቱ ነተቐረባ ነገራት بقربة سلزك يكاتلو خمزلو كحبر كله صبوق كويني سمعنانه كمزي بفلاي كمزي تمال زرانا يو كون كله ابزي نغيركم نيره ابزي بوست غبركو زي انا بوست غير نيره ابزي ناي بحكي بزح حساب رياكت غيرلو معات ايرتراوي ترير زخوني صحفات بمصحف ኢትዮጵያ ገባቲት ሃገር ምዃናን እዚ ነገር እዚ ድማ ሕብረት አፍሪካ ካብ ኢትዮጵያውን ኮልጽ ኣለዎ ዝብል ተሪር ዝኾነ ዘረባ ከምኡውን ዶክተር ፍሬሲስ ናቦ ኣትሪሩ ፅሒፍ ነይሩ ከም ዝረኣና ስለዚ ፅቡቅ እዩ ግብረ መልሲ ክወሃቦም ክኽእል ኣለዎ ከም ኖርማል
ክውሰድ የብሉን ኔክስት ቶፒክ ናትና ድማ ኣብዚ ወፃኢ ኣጀንዳ ናይ ሱዳን እዩ ጉዳይ ናይ ሱዳን ሓደ ዓብዪ ኣዛረባ ኣርእስቲ ኮይኑ ዘሎ ኣቡ ከምዚ ንሪኦ ዘለና ንሱዳን ዝምልከት ፍሉይ ዋዕላ ኣብ ሳይድ ላይንስ ወይ ካብ ጎኒ ጎኒ እቲ ሕብረት ኣፍሪካ ከም ዝተኻየደ ኬንያ ኢትዮጵያ ካልኦት መራሕቲ ነቲ ኩሉ ዋዕላ ስፖንሰር ዝገበረት ሃገር ግን ኢማራት ምዃና እዩ ዝንገር ስለዚ ብኢማራት ስፖንሰር ዝኾነ ዋዕላ ምዃኑ እዩ ዝንገር ኣብ መንጎ ሩቶን ኣቢን ዘሎ ፍቕሪ ፍልይ ዝበለ ፍቕሪ ምዃኑ ክትሓዋወፍ ንርኢ ኣለና ኢትስ አ ጉድ ቲንግ ሃገራት ኣፍሪካ ዝምድና ፅቡቅ ክህልወን ሕማቅ ዝስማዓና ኣይኮነን ያሬት እቲ ኩሉ ዘሎ ሓሸውየ ብኢትዮጵያ ዝመፅእ ዘለውን ርቃት ክረክብ ኤርትራ ርቃት እዩ ዘድልያ ዘሎ ኣብዚ እዋን እዚ ርቃት ዘይምህላዋ ድማ ሕማቅ ጎረቤት ስለ ዘለዋ ጥራይ እዩ ሶ ከምዚ ንሪኦ ዘለና ሱዳናውያን ግን ዝፅሕፍዎ ዘለው ነዚ ይመስል እቶም ሽግር ናይ ሱዳን ዝፈጥሩ ዘለው ነቲ ኣብ ሱዳን ዘሎ ሽግር ስፖንሰር ዝገብሩ ዘለው ሓይልታት መፍትሒ ናይ ሱዳን ንገብር ኣለና ኢሎም ኮንፈረንስ ክገብሩ ከለው ነቲ ዝገብርዎ ዘሎ ሓጢኣት ንምሽፋን ዳ እምበር ንሱዳን ሽግራ ክፈትሑላ ስለ ዝደልዩ ኣይኮነን ይብላ ኣሎ ናይ ብሓቂ ናይ ሱዳን ሽግር ክትፈትሕ ትደሊኻ ነቲ ኣብ ሱዳን ዝግበር ዘሎ ኩናት ጠጠው ንኽብል ትገብሮ ዘለካ ኣስተዋፅኦ ክትገድፍ ኣለካ ዝብል እዩ ሃው ሎንግ ዊል ዲስ እዚ ዓይነት ምትላል ክሳዕ መዓስ እዩ ክቕፅል ብዝብል ዘረባ ብዝተፈላለዩ ክኢላታት ናይ ሱዳን ፖስት ይኸውን ከም ዘሎ ካልእ ሱዳን ትሬንድ ዝብል እውን the conference held in Ethiopia on the humanitarian situation in Ethiopia which was organized by the UAE is nothing but an attempt to wash its hands from the genocide ካብቲ ዝግበር ዘሎ ኢማራት ኢዳ ክትሓፅብ ስለ ዝደለየት ትገብሮ ዘለያ ኣብይ ኣሕመድ ኣብቲ ኮንፈረንስ ገንዘብ ከም ዝሃበ እዩ ዝዝረብ ዘሎ ክንደይ ገንዘብ ሂቡ እንተኢልኩም ድማ William Ruto, President of the Republic of Kenya. Dr. William Samoei Ruto. Kenya refrain from action in Sudan must acknowledge and help bridge the severe resource gap faced by humanitarian actors. Despite our own challenge, we firmly believe that a neighbor in need is a neighbor indeed. Therefore, Ethiopia pledges a modest contribution of 15 million USD in solidarity with the people. ኣብይ ኣሕመድ 15 ሚልዮን ናይ ኣሜሪካ ዶላር ሓገዝ ከም ዝሃበ ንጉዳይ ናይ ሱዳን ንምፍታሕ ብምባል እዩ ዝዛረብ ዘሎ ስለዚ ኣብ ሱዳን ዘሎ ውግእ ዕግርግር ጠጠው ንኸብል ነቲ ኣብ ሽግር ዘሎ ሰብ ንሕግዝ ኣለና ይብላ ኣሎ ግምጥል ተመልካያት ዜና ድማ ነዚ ሸዋ ዞን በተፈጸመ የድሮን ጥቃት ነፍሰ ጡር እናትና 6 ዓመት ልጇን ጨምሮ 3 ሰዎች ተገደሉ። ለደህንነታቸው ሲሉ ስማቸው እንዳይጠቀስ የጠየቁ የሟች ዘመድ የሆኑ ግለሰብ ጥቃቱ አርብ ጥር 30 ቀን 2017 ዓ.ም እኩለ ሌሊት ላይ መፈጸሙን ገልጸው በጥቃቱ ነፍሰ ጡር የነበረች ዘመዳቸውን ከ6 ዓመት ልጇ ጋርና ጎረቤት የነበረ አንድ ወጣት መገደላቸውን ተናግረዋል። አክለውም የሟች ባለቤት እንዲሁም በጥቃቱ የተገደለው የ6 ዓመት ልጅ አባት ጥቃቱ በተፈጸመበት ወቅት ለስራ በመውጣታቸው ምክንያት በህይወት መትረፋቸውን ገልጸዋል። ሌላይ ከምዚ ንሪኦ ዘለና ኢትዮጵያ ኣብይ ኣሕመድ ንሱዳን ዘሎ ሽግር ንምፍታሕ ይሕግዝ ኣለዎ ክብል ከሎ ብድሮናት ሲቪል ይቕተሉ ኣለዉ ሓደጋ መኪና ሰብ ክቐትል ይኽእል እዩ ገለ መለብዚ ግን ደይ መደይ ተባሂሉ ዝግበር ዘሎ ኩናት ድሮን ስኢሉ ሓደ ሰብ ድሮን ባዕሉ ተንስዩ ዝትኩሶ ኣይኮነን መንግስቲ ናብ ውግእ ዘሎ ዝጥቀመሉ ታክቲክ እዩ ይግዳስ ብዛዕባ ናይ ኣፍሪካ ሰላምን ርግኣትን ናይ ጎረባብትን ከም ዝግደስ እዩ ዝዝረብ ዘሎ እቲ ድራማ ኣብ ሕብረት ኣፍሪካ ዘሎ ድማ ፍልይ ዝበለ እዩ ጉዳይ ናይ ሱዳን ግን ብኩሉ ኣዛራቢ ኮይኑ ዘሎ Russia, but this time the theater is different. It is not about Ukraine or the US. Moscow has other fish to fry too. It has set its sights on the African nation of Sudan. Russia has worked out an agreement to set up a naval base in Sudan on the coast of the Red Sea. This would be Russia's first naval base in Africa. Let's turn to the map. This is Sudan. As you can see, it has a coast along the Red Sea. This is where Russia plans to set up a naval base, and yesterday Sudan gave it the go-ahead. This is a long delayed step. Sudan and Russia initially talked about this. So እዚ almost ወቅዓዊ እናኾነ ይመጽ ኣሎ ኣብ መንጎ ሱዳንን ራሽያን ዘሎ ስምምዕ ሚኒስትሪ ጉዳያት ወፃኢ ናይ ሱዳን ሚኒስትሪ ጉዳያት ወፃኢ ናይ ራሽያን ተራኺቦም ነቲ ጉዳይ ፈፂሞም ከም ዘለዉ ኢና ንርኢ ዘለና ስለዚ ራይት ኣብቲ ናትና ዞባ ብደቡብና ኣብ ጅቡቲ ኩሎም ሱፐር ፓወርስ ቤዝ ኣለዎም ድሕሪና ኣሜሪካ ቻይና ጃፓን ጀርመኒ you name them all ኩላቶም ጣልያን ፈረንሳ ብዓብዩ ኩላቶም ቤዝ ኣለዎም ድሕሪና ኣብ ሰሜንና ኣብ ሱዳን ድማ ሕጂ ራሽያ ቤዝ ናታ ምስ መንግስቲ ሱዳን ተሰማሚዓ establish ትገብር ከም ዘላ እዩ ዝንገር ዘሎ Back in 2019 this was under Sudan's former president Omar al-Bashir. But Bashir was overthrown that very year in 2019. A military coup took place and he was deposed.
The new military junta that came in signed a deal with Russia. They wanted to go ahead with a naval base, but تازانتا ግን ኣብዚኣ ምናልባት ሰብ ገለገለ ደይ ፈልጣን ይርኾን ኸሊ እዚ ስምምዕ እዚ ማስ ጀሚሩ እንደሪልካ ኣብ 2019 ጀሚሩ ዑመር አልበሺር ኣብ ስልጣን ከሎ ዝጀመረ ምዃኑ ይዝንገር 17 ይኮን ከማ ሶ ዑመር አልበሺር ካብ ስልጣኑ ዘገለፈቱ ሓንቲ ሕቶ እዚኣ ከም ዝነበረት ይዝንገር ምክንያቱ ራሽያ ኣብዚ ቦታ እዚ ንኸይትመፅእ ኣሜሪካ መጠንቀቕታታት ይህብዎ ከም ዝነበሩ ይዝንገር ስለዚ እቲ ስምምዕ ካብ ቀደም ተገይሩ ክንደይ ግዜ ተፈቲኑ ዘይሰለጠ ዝነበረ እዩ ሃንደበት ሕጂ ዝተገበረ ኣይኮነን ነዊሕ ዝተሰርሓሉ ኩነታት ምዃኑ ራሽያ ቤዝ ንኽትረክብ ኣብቲ ቦታ ነዊሕ ትፅዕር ነይራ ኣብዚ እዋን እዚ ግን እቲ ኩነታት ከም ዝተወደአ እዩ ዝመስል ዘሎ ብፍላይ ካብ ሱርያ ቤዝ ናታ ንኽትዓፅው ኣብ ተገዲዳትሉ ዘላ ኣብ የመን ቦታ ኣብ ሊብያ ቦታ ከም ዘለዋ ይዝንገር ከምኡ ድማ ኣብ ሱዳን ቦታ ከም ዘለዋ ቦታ ትረክብ ከም ዘላ ኢና ንርኢ ዘለና ማለት እዩ and he was deposed. The new military junta that came in signed a deal with Russia. They wanted to go ahead with a naval base, but then there was a shake-up. In 2021, Sudan's current junta leader took over. His name is Abdel Fattah al-Burhan. Burhan halted Russia's plans. He said the deal would have to be reviewed. So Russia had to wait, and then things went awry. You may know that there's a civil war going on in Sudan. It began in 2023, and it left Russia split. Moscow primarily exerts its influence in Africa through mercenary groups, like the infamous Wagner Group. It was active in Sudan during the civil war, and Wagner chose to back one side, the RSF paramilitary group. But the Kremlin backed the other side. It was supporting Burhan and the Sudanese army. As I said, Russia was split. But it seems that Moscow's decision to play both sides worked out in the end. The Sudanese military has been making gains recently. It has been capturing territory from the RSF, and ከም ንሪኦ ዘለና ኣብቲ ራሽያ ብክልቲኡ ወገን ናይቲ ተቃውሞ ትፅዓት ከም ዝነበረ ዝነግር ናይ ዶንት ብሊቭ ዶስ ወርድስ መብዛሕትኡ ግዜ እቲ ቫግነር ግሩፕ ምስቲ RSF ከም ዝነበረ እዩ ዝነገር maybe ንሓፂር ግዜ ነይሩ ክኸውን ይኽእል እዩ ኣብ ነዊሕ እዋን ከም ዝረኣናዮ ግን ራሽያ ኣብ ጎኒ አልቡርሃን ከም ዝነበረት እዩ ዝንገር በዚ ኮይኑ በቲ እቲ ኩነታት ንሪኦ ዘለና ሱዳን ምስ ራሽያ ዲል ጌራ ኣብ ኣፍደገ ባሕራ ራሽያ ይመፅእ ኣሎ ኣነ ከም ኤርትራዊ ክሪኦ ከለኹ ኢትስ ኖት አ ባድ ቲንግ ካልእ ኢማራት ዝበሃል ሃገር እውን ክመፅእ ስለ ዝኽእል ዝነበረ ካብኡ ራሽያ ይሓይሽ ምክንያቱ ሓደገኛ ሃገር ስለ ዝኾነ እቲ ሓደ ካብኡ ኣብ ከባቢና ካብ ዘለዎ ቦታ ብፍላይ ልግብ ምዝበለ ምሳና ፅልዋ ክልዎ ዘይብሉ ኢማራት እዩ ስለዚ ራሽያ እንተመፅኡ ሱዳን ሉላዊ ሃገር እዩ ኣብ ሃገሮም መን ይመፅእ መን ኣይመፅን ንሶም እዮም ዝውስኑ ብዓብዩ ግን መላገፂ ኮይኖም ዘለዉ ራሽያ ዝኣክል ሃገር ተመፅኡ ሜይቢ ኮንደኾን ነቲ ምስ ኤርትራ ዶብ ዘሎ ክፋል ነቲ ናይ አልቡርሃን ሓይሊ ሙሉእ ብምሉእ ንክቋፀሮ ይሕግዞ ኸውን እዚ ድማ ንኤርትራ ካብ ሱዳን ክመፅእ ካብ ዝኽእል ዝተፈላለየ ስጋታት እውን ከጥዕና ይኽእል ይኸውን እዩ ምክንያቱ ሱዳን ፋሕብትን እንታቲዋ ካብ ሱዳን እንታይ ክምንጭ ከም ዝኽእል ኣብ ሱዳን እንታይ ክመፅእ ከም ዝኽእል ኣይትፈልጥን ኢኻ ከምዚ ዓይነት ናይ ሱዳን ፀገም ተጋጢሙ ድማ ብዙሓት ሓይልታት ኢዶም ኢትዮም ሃገራት ናይ ኤርትራ ሬጂም ቼንጅ ክትሓስብ ከለኻ ኩሉ ግዜ ብገለ ክትመፅእ ስለ ዘለካ ንከምኡ መንጋበርያ ክኸውን ዝኽእል ሓይሊ ክመፅእ ስለ ዝኽእል እዚ ኩነታት እዚ ነፍሲ ዝኻለ ለውጢ ፅልዋ ክፈጥር ዝኽእል ዝነበረ እዩ በቲ ኮይኑ በቲ እዚ ኩነታት እዚ ዝተወደአ መድረክ ይመስል ኣሎ ማለት እዩ and ያ ንቐፅል ኣብቲ ኔክስት ቶፒክ ናትና ድማ እቲ ድራማ ናይ ሱዳን ብኩሉ መንገዲ ኣብ ሕብረት ኣፍሪካ ይቕፅል ኣሎ ኣብ ካሊእ ይቕፅል ኣሎ ንኩሉ ናራና ድማ ሪፖርት ክንገብረልኩም ኢና እስከ ናብ ትግራይ ገፅና ንሰግር ታት በስተገበረ ሽምግልና መራሕቲ ትግራይ ማለት እውን ፕሬዚዳንት ግዚያዊ ምሕዳር ትግራይ ጌታቸው ረዳን ዶክተር ደብረጽዮን ገብረ ሚካኤልን ኣብ ስምምዕነት በፂሖም ከምኡውን ብሄራዊ ረብሓ ህዝቢ ትግራይ ንምርግጋጽ ብሓባርን ምስራሕ እውን ቃል ኣትዮም ኣለዉ ካብቶም ዝተስማምዕሎም ነጥብታት እውን ውሕስነት ሓይሊ ከም ዘይጥቀሙ ፖለቲካዊ ዕላማታት ንምዕዋት ሓይሊ ምጥቃም ክነጽፉ ኩሎም ዘይምርድዳኣት እውን ብሰላማውን ዲሞክራሲያውን ሕግን ስርዓትን ሓሊፉ ከዘራረቡ እውን ቃል ኣትዮም ኣለዉ ኣባላትን ደገፍትን ናይ ዝኾኑ ዓይነት ዓመፅ ንክሕወሱ ከም ዘየበራብሩን ከም ዘይድግፉን ከም ዘይፈቅዱን እውን ዕላው ዝገብሩ እንትኾኑ ምንጻግ ዘለዓለ ዘረባን ካልኦት ጽልእን ዝሓውሱ ነገራት ከባቢያውነት ፖለቲካዊ ኣረኣእያ መሰረት ዝገብረ ኣንጻር ዝኾነ ውልቀ ሰብ ወይ ድማ ኣባል ፖለቲካዊ ጉጅለ ጽልኢ ኣድልዎ እውን ዓመፅ ዘለዓል ለንገነኻ ተዓሪቆም ይበሃሉ ኣለዉ ንክንደይ ክፀንሕ እዩ እቲ ሓሸውየ ቀፃሊ ስለ ዝኾነ እቲ ድራማ መን ተባይሱ መን ተዓሪቁ ንክትፈልጥ ከቢድ እንድዩ ግን ድሓን let's continue በዓላይነት ተጋዳላይ ኢሳያስ ኣብ ዊልቸር ኮፍ ከም ትብል ተገይሩ ሲቡ ዝመፀ ዝሎሚ ኢትዮጵያ ኣብ ዊልቸር ኮፍ ኢላ እዚኣ ሓቂ
ኢሳያስ አፈወርቂ አብይ ንኢሳያስ ዘታለሉ ይመስልዎን ግን ኢሳያስ እዛ ዘረባት ራይ ስምዕዋ ብዙሕ ሰብ ዝጥቀመሉ ጌጋ እዩ ኣነ ብዙሕ ግዜ ዛረባ ኣላ እንድያ ግን ስምዑ ግን ኢሳያስን አብይ የታልዩ ኣብ ዊልቸር ከፍ ኣቢልዋ እዩ ኣብ ዊልቸር ራእዩ ጅቡቲን ኢትዮጵያ ይትለቅ 1.5 ቢልዮን ዶላር ካብ ኢትዮጵያ ስለትረክብ ባሕረካርያ ኢትዮጵያ ካብዚኣ ክትለቅቕ ኣይትደልን ሓሰብ ክትረክብ ሶማልያ ክትረክብ ኣይትደልን ናብ ኣፈልከት እንተኢላ ጅቡቲ ሴራ ክትቅፅል ሶማልያ ኣብ ልዕለይ ኩናት ኣውጃትለያ ኢትዮጵያ ኣብ ሰራዊተይ ኩናት ከፊታ እያ ቦርደረይ እውን ምስ ሶማሊላንድ ግዝኣተይ ምስ ዝብላ ሓንቲ ክልለይ ምስ ዝብላ ምስኣ ተሻሪኻ ወደብ ተሰማሚዕ ኣለኹ ኢላ እውን ክብረይ ሂሳ እያ ተባሂሉ ኣፈላላይ ተፈጢሩ ኬንያ ክንዲ ኢትዮጵያ ትንዕቕ ዓዲ የላ ናይ ኢትዮጵያ ዝነበረ ተሞክሮ ናይ ኢትዮጵያ ዝነበረ ጉዕዞ ፖለቲካ ወሲዳ ኬንያ ሕዚ ኣፍሪካ እንዳወከለት ትኸድ ዘላ ኣብ መብዛሕትኡ ከባብታት ማለት እዩ ኣብ መብዛሕትኡ ግዜያት ናብ ሱዳን ተመፂና እውን ከምኡ ናብ ኤርትራ ተመፂና እውን ከምኡ ዊልቸር ማለት እዚ ኢኮኖሚ ኣይወድቕ ክንሪኦ ኢና እውን ኣለና ኣብነት ናይ ህዝባዊ ብተን ሕዚ ኣምሓራ ከም ኣምሓራ ትግራይ ከም ትግራይ ኦሮሚያ ከም ኦሮሚያ ፓርሻሊ ናይ ኦሮሚያ ካልኦቱን ከምኡ ብኦጋዴን ይኹን ብዓፋር ይኹን ኤርትራ መንግስቲ ወይ ምስ ህዝቢ ዓርቂ ፈፂሙ እንታይ እዩ ክርባሕ ንባዕሉን ህዝቢ ኤርትራ ዘይጣዕሞ ፍቅዱ ስደትን ካልእን ፋሕፋሒሉ ምስ ትግራይ ዝረኽቦ ነገር የለን ህዝቢ ብጣዕሚ መሸገሪ ብሱር መዋፅኦ ዘይብሉ 25 ዓመትን እውን ዝተወቀጠ ዘረባ ሙኻእ ጥፋት ዘምፅእ ዘረባ ናይ ኤርትራ መንግስታዊ ተፈጥሮ ኣይምልከተናን ሓደ ካልኣይ ብሱር ዓለም ትቋንቋስ ገዲፋቶ እያ ካብ ጂኦፖለቲክስ ናብ ጂኦ ኢኮኖሚክስ ተቐይሩ ዓለም ኣብ ረብሓ ኢኻ ተድህብ እምበር ህዝቢ ትግራይ ምስ ኤርትራ መንግስቲ ወይ ምስ ህዝቢ ዓርቂ ፈፂሙ እንታይ እዩ ክርባሕ ኣብ ሓንቲ ለይትስ እንደምን ውዴት ነው ክብሉ ጀሚሮም ኣታ ከምዚኦም ወስላታ እኮ የለን ከምዚኦም ወስላታ ሰብ እኮ የለን ብሓደ በዓልትስ ኣብ በዓል ስዊዝ ነይረን ንፈልጠን ገለመለ ህግደፍ ኣብ ኣሜሪካ ገለመለስ بمحارنيا تكست قلمله كومنت قالت بمحارنيا بعال قمتشو قلمله خفتوا لهم سي بمحارنيا كم زي متكل زي يقولوا كم زي مهاجرون زي يقولوا سبكوا يتفقوا تشورات سابقا السلام كبار متصداتشن درناچو تي زربانا تسي اتمسارحتو حنت معلت اديس ابا مسغبرك زرب جميرو من البات نتعرقو دبلا يلوم يمشير غيروما ኤርትራኖች እንደ ሰሙ ብዬ ነው ትግርኛ እሺ ለጥሩ ተቀላቀላል እሺ ኣብ ሓርኛ ሓንቲ መዓልቲ ምስ ገበርካ ቋንቋ ቀይሩ መትከል ዘይብሉ ኩሉ ተዘረባና ሐምዝ መልካት ስለ ዝኾነ ድሓን ብዙሕ ግዜ ነጥፋሉ ኢና ግን ተሓሶቶም ባዕሎም ስለ ዘቃልዕዎ ዘለው እዩ ፈለዎ ትባሕር እንጥቀመሉ ኣለና ነዝብል ኣካል ሄድካ ተሰባሲብካ ምጭፋር ትክክል ይኮን ትውርደት ማለት ካብቲ ዝውን ይንፅሎ ማለት ተንበርገን ሓመዱ ካብቲ ዝውን ይንፅሎ ዘበፃላና ትናታቶም ደጋፎም ብጣዕሚ እንታይ ይልኩም ዘለ ሰማዕ ለና ሕጂ እንታይ ለኸስከሰብና እንታይ ናሉ ከስከሲብቶም ቃል ዝተወይኑ ቃል ስኮን ይወኑ برابن هيك كمتي سراوي تግራይ ዝተቃለሰ ክቃለስ ዝኽሉ ቦታ ኮን ይወኑ ግን ታይም ናይ ኢትዮጵያ መንግስቲ ተሓንጊጦም ከራባታ ገይሮም ኣብ ኣስመራ ኸይዶም ህዝቢ ኤርትራ ስንመሓከና ሁሉ ወደልዮም እይ ተሓፍ ኣይኾን ብጣዕሚ ስሕተት ይዘራዝ ሕጂ ናልቆ ተመሊሶም ታዝገበርዋ ህዝቦም መን ደጋፊኦም መን ዘይደጋፊኦም ኮጥ ይኽእል እዮም ታዝገበርዋ ማለት እዩ ብስሩ ግን መንግስቲ ኢትዮጵያ ተሓዚልና ናብ ኤርትራ ክንኣትዩና ኢሎም ተሓሲቦም ማግን ملحسي حزاها ورجت نوعلم أفتاد اللوان في حيته يلون أفتاد اللوان قسمتين إذا ذي كتفق اللو تبحر نتقم لنا نزول أكل هيد كاو تسواسي بتاع متفار تقريبا ورجت معلم كفتزوني نصل تنبرجن عملوا كفتزوني نصل ذا بفعلنا مالي تقرأ تسعر زبلو زنبارو نسراويت إيرترا بجونوسايد دخصصو كتشح تعكيوم نيروم زبالو كتشح نيروم كخونو خليهم قلنا كابتن كتشح سنة بحكي إيرترا وين كنديم نيروم إذا بساستي كسلا زين فولتا ستيل عبحتهم ملكت كانوا تبوخن كلا لنا لا بحكي كلهم إيرترا وين ديم نيروم وش استحوسوهم نيروم إيرترا وين أصدقنا تو يمان قبرات أبزات غاي نيرو مخوص خلا ليلو مايكروفون حيزو خانسو وسيخ الله مالك نعم قد مزياز ياخص معكم دليل
ببوليتيكا خزاربني مسألة يقولون كما يتزارب أيوة أنا بوليتيكا دبلومة بلينكن صعبو غيري زاربي أنا بوليتيكا رداني حجة أنا كم أدو تتشعت بهر صفرق تنكفايدني نمنتاي أنا نبعلي وحسنتي أبتهاجر سلزة فرحاني بزاق ما يكالسني انتاي يتسقم كتيرك أنا كم أنا كتفعكين سلة بلن نعي مالتي لنا ناتي سلة بل سلت أنت دل سلة زلخا نتشو مونتا بهر كتصنتي تبل سلة زلخا نتي حماسين كتصنتي سلة بل اتبا تغيد أقولك زي كتصنتي سلة زبل أنا دما هزبي إرترا خمزبي إرترا تخبابي ربات زنبرو تأمي يحشو كابتئيت تأمي تحشو إلى اللخان تأمين يخاطب للخان كابتئيت كام نهد كاب غوزو مقررات تأمي تحشو تأمي تايكتلني ما يسديخا كتشابل عكات حدري سلازي بوليتيكاو ومنا حازو أبزوي بلوغير كانيرو أتاود غمزي كاب ما حتسن تتصار مجمرها تتصورنا زبار نقرال بوليتيكا تتصورنا نزوي دي تصور مرحكبك كخونا يكرني إساس مليس لك فلت إساسي ما يقطعنا الفليبوس مليسي فلت عبزي ماني ماينات مرحتنا يا ماد زغوانا نقر عملو سنيم مرحك تكون انتغنكا تتصورنا حساب كل وكالو ناي هزب دليتات كتسمع كتقل عليك مجمرها مس هزب تزارب كتقل عليك ولا توم أبزلهم تقوم حدا ندحر دقافي إلك تشوفوا تواردو دقوم تيخا أبوم تيخا حافتم تيخا الزو حسنات يبلين أنا مساخا خون يزبلك نعايقن تو يمان قبرات أبزات غاينيرو مخوص خلا ديلو مايكروفون حيزوها أنسو وسيخ الله مالتي هاقراو شارتر سي دخون أراغيد ونتي ستايد ولو سبوغيرو أراغيد وين فاتنا تانا يمان دبلا خباني فيديو ملي يلوخو أدل مسرحو كونزر حي مالتي بحسب دبلا زني تعلامانا اعتمل مالتي حجي أنا خاطر كم تفصيل دراسة موت ديفرنس ناتكا أبتقوبايسي تعلامة مهلا وكم علامات صبوي هاقراو شارتر قالو أوكي جن عم تكباري مثلا عم تكبار نابا يخوزدك حجي بدحري خا دحر خلت ثلاث معالتي يخون تراخيبنا مالتي بس سيمانه قبر ابو فيسو بزح زي اي ثينك بروبلي خلت ساعه 3 ساعات وسيدنا نخونينا كابتي دسنا خفنا يقر حجي اوكي انا كان بلاد دلو نبركو التوم تقوام كتكبر اللو از بوليتيكاوي صقنا خونا اللو قال نبل بدقد لنا كومنتيترز هنا تعذرتينا خا اتكبرتي كنا نمشاتو بعلو بوشتو دغبروتي تجمباري ترند قداسي حجسي لو مديو صباحديو معاسي دغبر كيبل كاس ناوقصنا لنا نخيد لنا زبل ازرار باي مالتي بحصر دبلت مالسي اوف كورس جيت علامة خمت بالكيا علامة بتقول له ما معاسي دغبر كبار كله تا جنرال مردات حاسكوا حجي اب حدش معرفنا اتلنا تقدم حجي حيزنا نبره محلقاتات انده تقنطط مسيو كابتي كدغاغ بودليخا كاتي محلقاتات كابت زاربت سليهم كموصيتو نستفلاليو معلا زوعلو سب البو نفرتي كم زمعبلو ندمص امريكا غليصا أبز حج زدرون أدلنا يدلنا بعلنا كاستمايز كم نقبره زين حج كوادكوبتر درون اللي بحاله بعلنا كاستمايز غيرنا لنا مالتي بستفعل على عين من قدرنا كاستمايز كم نقبره خم نخل نمرعين قرينا عندنا مالتي كاستمايز مالت بأكوابنا زولنا جرات غيرنا نتدرون نبز تعملنا معلنا موعل من كم بعدش كستايك نقبره كنا مالتي مالي كن مسرحان كلنا مالتي أبز حجي بمنصر فرصة ويدماني نتميزان موكاس ويدما قال إزوست سرح نجارات الله مالتي أبست دمان استفعل على عين معلاتات كتامة هلاي نعم نتحجي الكاميرا متحازي جيرنا كاميرا متحازي جيرنا سرح نقلنا كم دماني استفعل على نجارات معدل جيرناون كن سرح نقلنا مالتي حجي إذا درون كن رأين كلنا نلعلس قاب إسرع متر وقت كيد خاليا هوريزونتال ويدماني قادم ويدماني قلنا دماني كساب 100 متر وقت كيد خاليا مالتي أبز دماني تفرصتا كساب 0.5 كيلوغرام كبتصح خيل على مالتي كالا أبا تولد بحال جرمني دغمتني رقدم كن مشروع عمت عديت مليسي عدي هاجري يقلقل الله اما ينفع مهر الله ناي بيت ناي بحكي ازي من سيزي
እዞም መንእሰያት እዚኣቶም ክትሪኦም ከለኹም በቲ ዘሎ ኣብ ኤርትራ እንታይ ቴክኖሎጂ ኣሎ እንታይ ገለገለ ካብቲ ዘየለ ካብቲ ኩሉ ፀገም ኣብ ከምዚ መድረክ ዝኸዱ ዘለዉ እዮም ናይ ሎሚ ግን እታ ዝበለፀት ክፋል ሳይኮነትን ዶክተር ሙሉጌታ ዘመስገንኩምለይ ነዚ ኣነ ዶክተር ሙሉጌታ ፅቡቅ ጌርኩም ዘመስገንኩምለይ ኣብ ዝሓለፈት ቪድዮ ናተይ ናይ ብልቢ ደስ ኢሉኒ ካብ ጀርመን ተመሊሱ መንእሰይ ኤርትራ ዝበለፀ ትምህርቲ ንክረክብ ማዕረቶም ንዓመታት ኣብኡ ዝሰርሑ ዘለዉ ልዑል ክብሪ ዝግብኦም ካብ መጠን ንላዕሊ ክብሪ ዝግብኦም ካብ ደገ መፂኦም ንዝኸዱ ድማ ነተባብዕ ዘለና ብዙሓት ሰባት ኣትዮም መምሃራን ኮይኖም ኣብ ዝተፈላለየ ሓካይም ኮይኖም ኣብ ኩሉ መዓላ ኢዶም ክሕውስሉ ዝኽእሉ መንገዲ ክፍጠር ኣይ ሪሊ ሆፕ እዚያ ነገር እዚያ ንቅድሚት ክትከይድ ግን ድሓር ክዛረበላ እዚያ መጀመርያ ግን ናብቲ ዝበለፀ ክወስደኩም እንኳዕ ናብ ወደብ ባፅዕ ብሰላም መፃእኩም ወደብ ባፅዕ ሓደ ካብቶም ክልተ ወደባት ኤርትራ እዩ ኣብዚ ሕጂ እዋን ከዓኒ ወደብ ባፅዕ ኩሉ እቲ ክግበር ዝኽእል ነገራት ዕጥቂ ዓጢቑ ግቡእ ኣገልግሎት ይህብ ኣሎ ቅድሚ ናብኡ ምምፃእና ግን ወደብ ባፅዕ መዓስ እዩ ተመስሪቱ መዓስ እዩ ጀሚሩ እንድሕር ኢልና ወደብ ባፅዕ ምስ ምምፃእ መግዛእቲ ኢጣልያ ይጅምር ጣልያን ብወራር ንኤርትራ ኣብ ትሕቲ ሙሉእ ግዛእቱ ኣብ 1890 ኣብ ትሕቲ ሙሉእ ግዛእቱ ምስ ኣተዋ ኣብ 1898 ድማኒ ክልተ ንዕኡ ዘገልግለሉ መፀጊዕ ናይ መርከብ ወይ ድማ ቱ በርዘስ ሰሪሑ ወደብ ባፅዕ ከምዚ ሕጂ ንሪኦ ዘለና ዝተፈላለየ ዘበናዊ መሽነሪ ኣይነበሮን ድሕሪ ናፅነት ኩሎም እቶም ካብቲ ዝተሓተ ክሳብ ዝለዓለ ናይ ወደብ ክዓጥቆ ዘለዎ መሳለጥያታት ዓጢቑ ኣብዚ ሕጂ እዋን ድማኒ ከምዚ ንሪኦ ዘለና ናብ ሃገር ድኣቱ መንግስትን ህዝብን ደድልዩን ካብ ሃገር ንደገ ዝኸዱ ሰደዳትን ንምልኣኽን ግቡእ ኣገልግሎት ይህብ ኣሎ እቲ ኣብ ከባቢና ዘለዋ ወደባት ምሳና ብቀይሕ ባሕሪ ዝዳወባ ኣብ ከባቢና ዘለዋ ወደባት ዓጢቆንኦ ዘለዋ ድማ ሚኢት ካብ ሚኢት እኳ ክንደን ዓጢቕና እንተደይበልና እቲ ዝበለፀን ፅቡቕን ዝሓሸን ዝበሃል ናይ ወደብ መሳለጢ ዓጢቑ ነዘን ናብ ወደብና ድመፃ ዝተፈላለየ ዓይነት መራኽብ ግቡእ ኣገልግሎት ይህብ ኣሎ ሓደ ካብዚ ኣብዚ ሕጂ እዋን ዘበናዊ ዕጥቂ ዓጢቑሎ ክንብል ከለና ወደብ እንታይ ዓጢቑ እንድሕር ኢልና ድሓር ክንሪኦ ኢና ሓደ ሓደሽቲ ታግቦት ዓጢቑሎ ክሳብ 7,000 ጉልበት ሓይሊ ፈረስ ዘለዋ ዓባይ ታግቦት ዙላ ትበሃል ታግቦት መፅያ መንግስቲ ዓጢቑዎ ነዚ ወደብ ነዘን ኣብዚ ወደብ እዚ ዝኣትዋ ከምዘን ንሪአን ዘለና ዓበይቲ መራኽብ ዚአንን ካብዚአን ዝዓብያን ብውሑስን ብስሉጡን ኣገባብ ብዘይ ፀገም ናብ ወደብ ተፀጋዕልና ኣራጊፋ ወይ ፅዒና ምስ ወደአት ከዓኒ ተፋንወና ኣላ ካልእ ሊቤር ትበሃል ዓባይ ክሬን እውን ኣላ ድሓር ክንሪኣ ኢና እዛ ክሬን እዚኣ ኣዝያ ዘበናዊት ዲጂታል ኣብዚ ሕጂ ቴክኖሎጂ ዘፍርየን ዘሎ መሳለጥያታት ናይ ወደብ ዘፍረያ እዛ ክሬን እዚኣ ካብተን ናይ ቀደም ዝነበራ ክሬናት ፍልይ ዘብላ እንታይ እዩ ኣብ ሓደ ግዜ ናይ ቀደም ሓንቲ ኮንቴነር ኣብ ሓደ ግዜ እንድፅዕና ወይ ደራግፋ ነይረን እዛ ሕጂ መፅያ ደላ ግን ክልተ ኮንቴነር ብሓንሳብ ደሪባ ትፅዕነልካን ተራግፈልካን ኣብ ታሪክ ወደባት ኤርትራ ከዓኒ እቲ ዝበዝሐ ወይ ዝኸበደ ክብደት ተልዕለልና ክሬን እያ እዚኣ ክሳብ 124 ቶን ወይ ከዓኒ 1240 ኩንታል ብሓደ ግዜ ናይ ምፅዓንን ናይ ምርጋፍን ብቕዓት ዘለዋ በቲ ዘለዋ ብቕዓት ድማ እዘን ኣብ ዝሓለፈ ኣዋርሕ ናብ ሃገር ድኣተዋ ዓበይቲ ጀኔሬተራት 100 ቶን ክብደት ዝነበረን በዛ ክሬን እዚኣ ብውሑስ ኣገባብ ተራጊፈን ናብ ሃገር ኣትየን ኣብዚ ብዙሕ ንኸይነግፍሑ ኢና ንሕፅር ሕፅር ነብሎ ዘለና እዘን ንብሎም ዘለና ዘበናውያን መሳለጥያታት ናይ ዝወደብ ኣንቀሳ ክንምንታይ ደስ ይብል እዚ ዘረባ ክሰምዖ ከለኹም ርግፀኛ ኢትስ ጀስት ቢዩቲፉል ግን ሓንቲ ነገር ኣላ ድሕሪያ ሪኣክት ኣቆስቱ ወይ ድማኒ ሰራሕቱ ኦፕሬተራት ናቱ መን እዮም ድሕር ኢልና ኩሎም መንእሰያት ደቂ ሃገር እዮም እዞም ንብሎም ዘለና ዘበናውያን መሳርሒታት ኩሎም መንግስቲ ደእተዎም ነዚ መሳርሒታት እዚ ብብቕዓት ንክመልክዎ ዘድሊ ስልጠናታት ተዋሂቡ ነዚ መሳለጥያታት እዚ ብግቡእ ኣገልግሎት ዝህቡና ዘለዉ ድማ ኩሎም ኤርትራውያን መንእሰያት እዮም ማለት እዩ ነቲ ሙሉእ ኣራጊፋ ንዕኡ ሒዛቱ ትኸይድ ኣቐዲሙ ኣብዚ ትፀገይ ስራሕ መን እዩ ነለ ወደብ ብዙሕ ዕረፍቲ ይሰርሕ ኣሎ ወደብ ባፅዕ ኣብዚ ሕጂ እዋን ዳርጋ እዚ ዓመት ኣይዕረፈን ብከምዚ ዓይነት መራኽቢ ክሳብ ሕጂ ከዓ ኩሉ እዚ በርስ ተታሒዙ ኣብ ንጡፍ ስራሕ ኣሎ ማለት እዩ ናይ ህንፃ ማሽነሪ ዝሓለፈ መርከብ ሙሉእ ናይ ህንፃ ቴንዲኖታት ኣትዩሎ ሸሞንተ እውን ከምኡ ሓደ መርከብ ኣትዩሎ ናይ ህንፃ ወይ ናይ ልምዓት መደባት ጅምር ሕጂ ኣትዩሎ ኩሉ ኣትዩሎ ኣብ ኩሉ ሕጂ ኣብዛ ሓለፉ ቴንዲኖ ተፃዒኑ ተራጊፉሎ ድሓር ክንሪኦ ኢና ስሚንቶ ከዓ ከምኡ ናይ ደገ ተዛዕበየ ብድሆ እዩ ነዊሕ ግዜ ተሰሪሕሉ ነዊሕ ግዜ ተሓሲቡሉ ሓዱሽ ምዞ እውን የብሉን ኣብዚ እዋን እዚ ግን ኣብ ደገ ዘሎ ዜጋ ቁጠቡ ናይ ውልቁ ይኹን ናይ ስድሩ ይኹን ናይ ከባቢኡ ናይቲ ሃገር ቁጠባ እዩ ኣብ ተቐመጠ ይቀመጥ
ዘለዎ ዕድል ካብ ኣብ ውሽጢ ሃገር ዘሎ ዜጋ ዝበለፀ ዕድል ስለ ዘለዎ ኣብ ወፍሪ ክሳተፍ ዝበለፀ ዕድል ኣለዎ እና ኣብዚ ሴክተር እዚ ኣብዚ ኢንዱስትሪ እዚ ኣብ ከምዚ ዝኣመሰለ መደብ ክሰርሑ ኣብ ኩሉ መደብ ክኣትዉ ይኽእሉ ኣለዎም ግልፂ ኢልካ ግን ኣነ ክልተኣባ ኣለና ኢልካ ኣብ ክሰርሕሉ ዘይክእሉ ዓውዲ ከተእትዎም ኣይተብልን ኢኻ ኣብ ሆቴልን ኣብ ሬስቶራንትን ጥራይ ኮነ ወፍሪ ዝግበር ኣብ ሕርሻ ኣብ ዝተፈላለየ ከባቢታት ወፍሪ ኣሎ ኣብ ምስና ኣብ ነንበይኑ ዓውድታት ዝፅበየና ዓበይቲ ናይ ወፍሪ መደባት ኣሎ ኣብዚ ተረኻኸ ዓበይቲ ናይ ሓፂን ናይ ፕላስቲክ ናይ ኤሌክትሮኒክስ ነንበይኖም ኢንዱስትሪያዊ ዕባለታትን ዓበይቲ መደባት ኣለውና ነዚ ተድልየና ዓቕሚ መንግስቲ ክወፍር ይኽእል መንግስቲ ኣብ ድሙት ከባቢታት ጥራይ ክሰርሕ ዝኽእል እዞም መሰጋገሩ ኮነና ክእሉ እዮም ካብ ናይ ድጎማ ካብ እንጋሎ ካብ ናይ ሳብሲስተንስ ቁጠባ ወፂና ናብ ማኑፋክቸሪንግ ክንከይድ ኢና ክንብል ከለና ናብኡ ክንከይድ ምእንቲ ኣብ ኩለን ሴክተራት እንተላ ይሕደና ወፍሪ ናይ ኣብ ደገ ዘለዉ ዜጋታት ኩሉ ኣለዎ Mr. President, we are waiting. ናይ ብሓቂ እዚ ዘረባ ኩሉ እዛ ዘረባ እዚኣ ክንደይ ግዜ ደጊመ ኣለኹ እቲ መንግስቲ ፕላን ዘለዎ ናይ ብሓቂ ትክክለኛ ፕላን ምዃኑ መንግስቲ እቲ መሰረት ዝኾነ ትሕተ ቅርፂ ካንፀልካ ዝኽእል ኣብ ኩሉ ኢዱ ክእቱ ይክእልኒ ከምኡ ኢለኩም ፀኒሑ ኣብ ኩሉ መንግስቲ ክሰርሕ ይክእል እዩ መንግስቲ ዲጋይድ ይሰርሓልካ ትሕትኡ ዘሎ ሕርሻታት ግን ግለሰባት እዮም ዝሰርሕዎ ብትክክል ኣብቲ መንግስቲ ዝደልዩ ዓውዲ ንክንዋሳእ ነዛ ዝተባህለ ዘረባ ኣብ ትግባርያ ንምግባር ቅልጡፍ ስራሕ ከድልዩ እቲ ሚኒስትሪታት ድማ ብትክክል ይግበር ኣሎ ኸውን ክእል እቲ ስራሕ ግን ከምዛ ናይ ኤርሊንክ ገይሮም ዝነግሩና ዘሎ ብንጹር መንገዲ ብፅፉፍ መንገዲ ተሰሪሑ ፕሮሞት ክገብር ኣለዎ ኣብ ጆርጆ ተበፂሑ ቀፃሊ ፕሮሞት ክገብሮ እዩ ምክንያቱ ሓበሬታ ምስ ወፀ ፖሊሲ ምስ ወፀ ንህዝቢ ክፈልጦ ክኽእል ኣሎ ህዝቢ ምስ ፈለጠ ድማ ስጉምቲ ክወሰደሉ ይኽእል ናይ ብሓቂ ኣብዚ ሕጂ ንኣትዎ ዘለና ብፍላይ እዛ ናይ ባፅዕ ብዙሕ ናይ ህንፃ ንብረት ይኣቱ ከም ዘሎ ንህንፃ እዛ ዓመት እዚኣ ዓመት ህንፃ ዓመት ምዕባለን ልምዓትን ክትከውን እያ ክበሃል ከሎ ካብ ዜሮ ዝተበገሰ እዚ ትሪእዎ ዘለኹም ህዝቢ እዚ ኩሉ እቲ ወደብ ክሳዕ ክንደይ ይሰርሕ ኣሎ ወደብ ድማ ነፀብራቅ ወይ እውን መስትያት ናይቲ ዝግበር ዘሎ ቁጠባ እዩ ወደብ እንድሕር ዝንቀሳቀስ ኣሎ ሃገር ክንቀሳቀስ እዩ ማለት እዩ ስለ ዝንቀሳቀስ ዘሎ ሃገር እዩ ድማ እቲ ወደብ ዝንቀሳቀስ ዘሎ ስለዚ ነዞም ኩሎም ኣብዚ ቦታ ዝተሳቲፎም ነዚ ኩነታት እዚ ዝሓተቱን ዝተሳተፉን እቲ ናይ ወደብ ሓለፍቲ ድማ ፅቡቅ ዝኾነ ሓበሬታ ፅፉፍ ዝኾነ ሓበሬታ ዝሃብዎም ካብ ልቢ እየ ዘመስግን ኤርሊንክ ድማ ነዚ ብምሉእ ፓኬጅ ገይሮም ብፅፉፍ ብንጹር ድምፂ ከስምዑና ዝኽኣሉ ንሽተይ ከስማዓኩም ላዕሊ ደራግፉ ደለው ከዓኒ መንእሰያት ደቅናዮም እዚኦም ኩሎም እዚስ መርኣይ ትኸይድ ኣብ ተፈላለዩ ዝቕሉ ወይ ከዓ ምድቦምሽ ነናብ ዞቡ እሳ ይገብርዎ ዲስትሪቢዩት ይገብርዎ ተከፋፍልዎ እዚ ሽኮር እዩ ሽኮር እያ እዚኣ ተራግፎ እዚኣ ሽኮር እቲኣ ካፊኖ ናታ ክሳይ ውሳኔ ናታ ትሕዝቶ ሒዛቶ ድመፅእ ንሱ ክንደይቶን ሳለ ድሕሪቶ ርክቦ ወይ ረጅሳከር ንብለን እዚ ነዚ ኮንቴነር ዘራግፋልና እዚኣተን ከዓ ዝንሪኦ ዘለና ናይ ኩባንያ ዓደኢና ቢሻ ኮንቴነራት እዚ እዚ ሙሉእ እዩ ሕጂ ተኻርዮሞ ነቲ መሬት ሙሉእ ኮንቴነር ኣቐሚጦም ኣብዚ መርከብ ዝፅበዩ ኣለዉ ትፅዕን መርከብ እታ ትፅዕን መርከብ ምስ መፀት እቲ ኮንቴይነር ኣይከይድን እዩ እዛ ንሪኣ ዘለና ቆጥባል ትብል ኣብ ዝደላ ክሬን ሃርበር ክሬን እዚኣ ልክዕ ከማ እያ ብሪሞት ልክዕ ከምዚኣ ትንቀሳቀስ መፅያ ነቲ ኮንቴይነር እዚ ኣልዒላ ፕሮግራም እያ እዚኣ ሓንሳብ እቲ ፕሮግራም ስሃብካያ ክሳብ ፅዒንካ ተራጊፍካ ትውድእ ጠጠው ኣይትብልን እያ ስለዚ ነቲ ኮንቴይነር ኣልዒላ ኣብቲ ስቲባ ናይቲ ከምዚ ተኸፊቱ ደሎ ናይዛ መርከብ ኣብኡ ኣትያ ከፊታ እቲ ዝኸይድ ሰደድ ገልቢጣ እታ ኮንቴይነር ናባኻ እያ ትመሰል ኣይከይድን እዩ እቲ ኮንቴይነር ኣይከይድን ናብቲ እዚ ህዝቢ ስቶር ኣብኣ ከላ ናብ መኪና ተፃዒኑ ከምፅእ እዩ ዝኸይድ እዚ ሕጂ እዚ ኩባንያ እዚ ክሳብ 1200 ኮንቴይነር ኣለዎ ምክንያቱ ራሕቂ ስለ ዘለዎ ካብዚ ክሳብ ቢሻ ናይዞም ኩባንያ ዕደና ኣስመራ ማይኒ ንብሎም በዚ ንሪኦ ዘለና ቀይሕ ኮንቴይነር ኣሎ 800 ኮንቴይነር ኣለዎም እዚ ብልጩ እንታይ ሕጂ ሓንቲ መኪና ናይ ኩባንያ ዕደና ቢሻ በፂሓ ክሳብ ትምለስ እዚ ካብ ድዋርዋ 2-3 ቪያጆ እዩ ዝገበር ሕጂ ብከምዚ ምክንያት 800 ኮንቴይነር ኣለዎ ማለት እዩ እዚኦም ግን 1200 ኮንቴይነር ኣለዎም እዚ መሬት እዚ ሕጂ እንታይ እዮም ገረሞ ደለው ተኻሪሞ እዮም ደለው መሬት ተኻሪሞ ኣለዉ ወርሓዊ ከዓኒ $1000 ከፍልሉ ኣለዎም ማለት እዩ ስለዚ ኣብዚ ሕጂ እዋን እቲ ዝካየድ ዘሎ ንጥፈታት ናይ ወደብ ብፍላይ ኣብዚ ሕጂ እዋን እንታይ ሕጂ ናይ ኮንቴይነር ስራሕ እዩ ምክንያቱ መሬት ኣካሪኻ መሳለጥያታት ኣካሪኻ እቶት ትገብር ስለ ዝኾነ ወደብ ውሽጣዊ ዓቕሙ ሕጂ በዚ ርእሲ ምድሪ መካይን ጠጠው ኣቢልናሉ ዝመፃና ነቲ ባሕሪ እንዳመልአ እንታይ ይገብሩ ኣሎ ካብ ደጎሊ በዚ ጎርግሶም ዓበይቲ ኮራል እንዳምፀ መሬት እንዳመልአ እንዳደግደገ የካርዩ ኣሎ
ስለዚ ኩባንያ ዕደና ቢሻን ኣስመራ ማይኒንን ነቲ መሬት ተኻርዮሞ ኣብ ወርሒ ክሳብ $100,000 ኣታው ገብሩሎም ማለት እዩ እወ ብኽራይ ጥራሕ እቲ ካልእ ዘለዎም ኣብ ኒው ውዕል ካሊእ ኣብዚ ግን ኣብ ወደብ ጥራሕ ምስ መፁ ናይ ትግራይ መሬት ብኸምኡ ከፍሉ ክፅዓንን ክራገፍን ከሎ ከዓኒ ነቲ ናይ ምፅዓንን መረጋፍን መሳለጥያታት ናተን ኣታው ኣለዎም ኩሉ ኣብ ወደብ ዝግበር ንጥፈታት ይብዛሕ ይውሓድ ብናይ ወፃኢ ሸርፊ ኣታው ኣለዎም أبيت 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 دسبل نزل مسمع كندي سبب بحجوز فنشي اللي خمسة الله يزردعني أنا كمسؤول زخونكو نيشتي وين تخوني عصب بيخوز حجوز نيشتي كل نزي this is a big deal actually it's a big deal أنا بحكي تسفاز مدرك أتيا خمسة الله زهجر بزي خاطري متهاوات ردي كنا جن كم زيلو تزب بدجز لك سمعون كاستمع قرون تجميري دما it connection it defeat it تسمح نقول أبعد حقيقة كوفر مقبار مستعف منفر مخان أبركتو مقبار كابزي زمت مجمريا معبالنا يتهجر منقصاصنا يتهجر بغربا كنسمع لنا لايك قبروا سبورت قبر نحن لما نعاقم يبدأني زبالنا تحسوا نقرب لكم هنا مزياخ قد فكم